بايتمتوني بلولاي عمق بحري حصاري رئندي درسنا فخري وآخر زيت منزشن اندوازا وقاقا في لندي تتامي مكانزا دقم حجي ستتيالا الملك بيني يا زبلي قلف يا ميتا قلف يوريتنا حدا قول اسمرا زركب الصلينا البيب الانتقالات بالعين عيلين مزمان كما يدمع زراتك زقم بيد مكي زرق عبانا يبتق إذنا إذناتي عمبابا يلا لا قربا ورماي رساس يلا ما قربا ناطق خون كويت حاريني سبيت عقمك من زعفني أنا بدامي وحس فقنا سبعقي بلون كفلا دينا نسا مالي كبرتي زامد راويت جنتي بطبع بجخو كم صوت بلادي أفقراوي علمي ماني وربيو أبتدني يستاح مرك المئة دفئي بالكندا زحام الله تماطلي كم أملي كم تأملي نسايا والولي نسايا والولي نسايا والولي نسايا قزقوزي لسا مالي كبرتي زامد راويت جنتي قبط بابا جخو كم تقبل عليك أفضراوي علمي من يرميو أبتدي ستاح مبارك المئة دفئي بالكندا قولنا يبيا إذا أجري انكم بخنيا زمن باري نسايا والولي نسايا والولي نسايا والولي نسايا كوزكوازي حكيمة يا مغيرتي بزي سراي فواسيبي ساقيني دغدغ تسلمك شخن سمانا فتنبتا سلام تخطاتلتنا إذا كان كما يتخونوا تبوك تكونوا ناي وتر تمنيتنا يو إذا درف زيا لك أنا تا عباي درفي ندرف بتخكل نايت فيديو ملختنا تي دارجع عبت مهرت نايت فيديو ناتي دروهي بكم على علم رزنه ناي بحكي ودي جوجانو أبو أب كوينات ناي باز استسوى مخانو زان تابتناي فنكل أمثلكم نير حدا جزيه إذا درف زيا بفقرة أمثلون دي غير واجن so powerful. Now I think ناي زسنة مبنيا سرحات ناي بحكي ترجم زلوا that's why قال artists بتاعمي أبز جبرم تهم كده ما بسورة ناس نتك ما تقولوا بزو حستوات أوز جبروا درفتناتنا تم بحرات درفتنا بلهم حدش ولدنا عمزة كم زلوا بمرأي ما ناي بحكي تقرر أنت حقوسن لذي إذا أقول له في أميتادو ولا سالينا نابولو زبلو أنت كم زدليو صبوا غير قاليت لنا له مغنياتو اتدليتهم كل جزء أنتي مخانو مستير ونسلا زي كونه كاب جزء ناب جزء حنساب حبر السوفيت حجزهم حنساب أوروبا حجزهم حنساب أمريكا حجزهم تعلم جن حديو نيرترا حزب عليها نتمريتان بحران نمونانيو زخا ناي كل جزء حلماميو زي سلت حلم دما بمخانيو سلازي هذا في لك نتي هتحسوا عبد الزقربو تي مخفت درفز قبل لكم معرت فيديو مخانوك تفلتقت كل لكم كل زي باور زبكا تاريخ كذا فلتاكا من النتكا نخت حز صبوق يركا كرداكا انت عين جننت استقبروا لا عدن حجرن كم زلكا حلافنت ناتكا تمني سيدما نتوم قد حجي قد ميخاز حلفو زعروا لا زلو ناتوم متكاتا خوين كاناتهم ورسا كان كتقصل تاريخ كان تفليكا كبرتات كان تخبير كان ما يكون كون زغلشو so much about this مجمريا بعلم درجة كنرينا لومي ولا بعلم درجة ترانا ترجم ناتو مزوبانا بزوبانا برتعز غنا وددر كايد مخانو زر ملكتات نرلنا بكل من قدي أمريكا انترست ناتا أوروبا انترست ناتا تشاينا انترست ناتا راشا انترست ناتا الزوم أربعة ميجر باورز أبكرنا أفريقيا أفريقيا بعبيو أبكرنا أفريقيا جن فلوس غنا الرسمي كايد مخانو قبل اليوم دم مع كلام مبرق إمارات السعودية قبل ما لو الشيخ كمال تيز gonna be a big battle after زوبانا كل تقول رجيس وزخده
حدنوتو زتررت رايد ما خوص زخل alright نوح زبال introduction غير اللغة هذا في قرب سلزبلتني now let's start دونالد ترامب استراتيجيات انتي كون كم زخل سلطان قدم بجمارو استحاتوس كنسمعو what President Biden has left over for President Trump to deal with? Well, I think what he's left or what's in the inbox are a lot of good relations with America's allies, who are our partners around the world. You've obviously got conflict in Europe that is unresolved. You've got a very difficult relationship with China, this country's principal, I don't know if you want to call it adversary or competitor in the world. You've got a Middle East that's gone through an extraordinarily difficult, 15 months, though we can talk about it. In some ways, there's signs of a significant strategic. So زي حدا كابتن فورين ريليشنز أبي حلافي نوح تمكروز اللوي وتحطه دمان تايزبل جو بايدن أم عذرنا جو بايدن ناب دونالد ترامب انتاي قدي فلو انتاي يركب له بعالم درجاسي انت عينت عالمي زركب له دونالد ترامب كنتاي كقبرخل النابيك وزاخل نزع أبتعت مرحنة أمريكا كم دما الوانات بدرجة عالم انتاي كخوني خل الزغا كل سبز حتى زلون كل سبز استفل عليك قمتات زبلو زلو عرستي انتاي زبل زلو بكلتا منقد كنريان خل بتا حاده قدمي حجي زنبره اب غزي دونالد ترامب 16 شخص اسرا زنبره سلطان اب زنبرلو كابنيتو كوص مخانون مس اوروبا ناتا تفاننه نتنيتو زبالون كغطفو خم زغل اب زنبرلو غزي وديو جو بايدن متيو نتنيتو زبال حدش وغن هاي راشا جميرو كم زهناس غير وزير ما زازر بازيا بريزيدنت سياس اب انترفيوات ناتو بزح غزي غليصوا انتاي بلابو نيتو ازيو ناد خمس لزخده كيودق منتا حدش مغنيات كفتر نيرو منيستر بدات وصاي ناي راشا سيرجي لافروفن ابليتس انترفيو ناتو مستاك كارلسون لك كمايلو نيتو كنت تقينو عبو وقك قبرك خلالو بمغنيات وق دما نيتو كتبرابرو تخل راشا دما نزع العماز تدليع يوكرين دما اتك عند علامه خوين مالتي يبلالو يبل نسو سلاز انت عايز بزلو نيتو كان بحدش ابرابيرنا ابصبق درجه يزلو ولو كا برتو كيناتا بيوكرين بزح انوات وريد انتلو نعاتو ما يقد سمني الامريكا انترست نيتو زبال تبرابيرولو محزوتنا بقى كلهم تبع هاجرات اوروبا ابنا يوقق عنا يتنيا مالنا اصوار كغزونا اصوار ينفس غبرون دما ريت غيرنا مالنا ስለዚህ حدا قداسي الله يانس فتيرنا لنا دونالد ترامب بلالو وش دونالد ترامب قدسلوني كاب نيتو كسحب كم زغل كما يتنقوم الله بخال من قد ما تبلال اما كلاي مبرق دما حدا زرا سند استقدي فلالو تريفلو تداليلو لا يبلال بتي اسرائيل مس غربابتا ولا كونتم صلاه حسيام تلا قال زبل كنتات نرلنا سوريا انا بي غصات خيدالا ترك انت كغبرت دلا ايران اب كمي كنتات الله مس تشاينا زغبر زلو دما تزعابي بوتا كوني اوف كورس راباويان هاجرات مس نيتو نغبر زلو زندنا نتشاينا نمقرقار تقمنا يخليو بقمت قالوا دما انت يبلو تشاينا راشا ايران سمين كوريا زغبرو زلو الله يانس دما نراشاون ني دونالد ترامب ون عبب الدهو يكاون فلوي لوخ ناي تشاينا اب ኤርትራ አትይሎ እዚ እንታይ ማለት እዩ ትርጉም ኣለዎ ቻይና ሱቅ ኢላ ይኮነን ዝምንቅስቃሳ ዝትገብር ዘላ መበል ካልኣይ ግዜ ናብ ኤርትራ ዝመፅእ ዘሎ ሰብ እዚ ኣብዚ ዓመት እዚ መሊሶም ድማ ኢንተንሲቲ ኤርትራ ናበይ ክትከይድ ከም ትኽእል እውን ቻይና ይፈርህሎ እዚ ክትፈልጡ ክትክእሉ ኣለኩም ኣብ ኢትዮጵያ እንታይ ክገብሩ ይኽእሉ ኣሜሪካ ደይነው ኣብ ሱዳን ዝግበር ዘሎ ረፅሚ ይርእይዎ ኣለዉ السعوديه انت كتقبر تخلي يريلو سيز they are doing a calculation of Somaliland اسرائيل كما تقينو انترست ناتهم بخمي كحلو غلده سو عبد دايناميكاوي ويون قلت فلو تكغبر سلاز خلابت زوبانا بزح منقسقاسات كنرينا ايرترا دما ابزي اقداس تراخ صوت خل مهنيات ايرترا بعلا مستليان تقبرو زلا زمدناتات مس ግብጽ تقبرو زلا زمدناتات كريوا خلو تشاينا maybe we can lose كاين خسراون زبل قمتات كلهم كم زغل exactly دما ايرترا خم تقبرو مالو تشاينا ومساخم بزح شركنات علنا ግን احنا دما كلام الرجعات هنا لنا كله ني بوتين كمو if he want to deal with ايرترا ايرترا استعستيا قبل يبلون the worst thing اب عالمكم كم تحسكر يخايب اللومن كم تحس ترى امريكا كغوايلكا انفست غبرنا يكون ስለዚህ كل ጊዜ ፈጥፈጥ ከም ዝብሉ ነቲ ዝምድና ናተኽ ገብሮም ክትክል ኣለካ ናይ ቲንክ ኤርትራ ነዚ ዌል ፕሌይ ክትገብረላ ብፍላይ ምስ ናይ ኣሜሪካ እኳ ውዱ ትኾነ ምስ ኤውሮፓ ግን ፅቡቅ ዝኾነ ዝምድናታት ኣብ ምህናፅ ክትጓየ ክትክል ኣለዎ ምንታን እተን መሻርክታ እውን ክጓየያ ሕጂ ካልኦት ሃገራት ነዚ ብጣዕሚ ብቕልጡፍ እየን ዝጥቀማሉ ዘላ ብፍሉይ ቱርክ ዝበሃል ሃገር ስምዑ ብዚ reports Turkish troops are amassing along the Turkey-Syria border, poised to launch a major military operation against Turkish Kurds. Meanwhile, recent Israeli airstrikes inside Syria suggest an attack against Iranian nuclear facilities may be imminent. Well, joining us to provide his insights is investigative journalist First Policy. So, ክልተ ነገራት ይረሎ ሓደ ነገር ኣብዚ ኣብ ተደጋጋሚ ዝዝረብ ዘሎ ጉዳይ እንተሎ ቱርኪ
ብዙሕ ሰራዊት ትዳሉ ከም ዘላ እስራኤል ድማ ደብዳብ ናታ ኣብ ሱርያ ይቕፅል ከም ዘሎ ስለዚ ብነፈርቲ ጌራ ስቲል ነቲ ናይ ወታደራዊ ሓይሊ ናይ ሱርያ ኣብ ምርማስ እስራኤል ተጸሚዳ ከም ዘላ እዚ ድማ እንታይ ይብልዎ ኣለዉ እቶም ኪለታት ምናልባት ንኢራን ንክሃርሙ ዝኾነ ይኹን ተጻብኦ ካብ ሱርያ ንኸየጋጥሞም ኤር ዲፈንስ ሲስተም ይኹን ሚሳይላት ኩሉ ክድምስስዎ ክኽእሉሎም ደን ንኢራን ክትሃርም ድሕሪ ኮይንካ ዝኾነ ይኹን ተጻብኦ ከጋጥመካ ኣይክእልን እዩ ንዝብል ዘረባ መንገዲ ምጽናዕ ክኸውን ይኽእል እዩ ወይ ከይከውን እውን ይኽእል ነቲ ኩናት ምጉዝጓዝ ኣካል ናይቲ ኣጀንዳኦም ስለ ዝኾነ እዩ እዚ እቲ ሓደ ክኸውን ከሎ እቲ ካልኣይ ኣገዳሲ ነጥቢ ዝርእይዎ ዘለዉ ድማ እዚኣ ስምዕዋ ሕጂ I want to discuss some of the revelations in your book, but first, what do you make of Erdogan's buildup of military forces along the border, especially in the northeast? Is Turkey about to invade Syria? It looks like they are, and that would be an absolute disaster for the United States and for the Middle East for one simple reason. Those Kurds who have been financed by the United States, who are እንታይ እዩ ዝበሃል ዘሎ ካልእ ምናልባት ኣብ ዝተፈላለየ ኣጋጣሚ እውን ርኢና ነርና ሕጂ ድማ ብሰፊሑ ዝዛረብሉ ዘለዉ ቱርኪ ሰራዊታት ተዳሉ ከም ዘላን ገጅፍ ሰራዊት ኣዳልያ ከም ዘላ ኣብ ዶብ ናይ ሱርያ ንሱርያ ክትወራ ከም ትኽእልን ገለ ከፋል ናይ ሱርያ ክትቋፀር ከም ዝኾነት ነዚ ምቁፅፃር ቱርኪ እንታይ ዓይነት ምክንያት ትጥቀመላ እዮም ዝብሉ ዘለዉ እቶም ኩርዳውያን ግብረ ሽበራ ስለ ዝኾኑ ነዚ ግብረ ሽበራዊ ሓይሊ ከዳኹመለኒ እያ ትብል ዘላ ኣሜሪካ ድማ እቶም ኩርዳውያን መሳርሒ ናይቲ ንኣጀንዳ ናተወላቶም ቱርካውያን ኩርዳውያን ናቶም ዕላማ እንተለዎም ንቃልሲ ዝኸውን ኣሜሪካ ግን መሳርሒ ናይ ኣጀንዳ ትጥቀመሎም እያ ስለዚ ቱርኪ ነቶም ኩርድ ክሃርሞ ኣይትደልን እያ ወይ እውን ምስ ቱርኪ ተወሳኺ ካልእ ዲል ክገብሩ ክኽእሉ ኣለዎም ምክንያቱ ኣሜሪካ ንረብሓናታ ድሌታ ክትገብር ትኽእል ሃገር ምዃና ምፍላጥ የድሊ ምስ ሰይጣን ክሰርሕ ትኽእል ምስ ግብረ ሽበራ ክሰርሕ ፀገም ዘይብላ ሃገር ምዃና ብተደጋጋሚ ዝበልዎን ዝሰርሕሉ ዘለውን እዩ ስለዚ ቱርኪ ወራር ክትገብር ከም ትኽእልን መጥቃዕቲ ክትገብር ከም ትኽእልን ኤመነንት እዮም ዝብሉ ዘለዉ ዘይተርፍ እናኾነ ይመፅእ ኣሎ ፖለቲካ ናይ ኣሜሪካ ድማ ዝተመቓቐለ ዓይነት ኣካይዳ ዶናልድ ትራምፕ እውን ብዛዕባ እዚ ጉዳይ ዝተዛሪቡ ነይሩ ሕጂ እስራኤል ትገብሮ ዘላ ከም ንቡር ተወሲዱ ዘሎ እስራኤል ድሌታ ትግበር ኣብ ሱርያ ፀገም የብሉን እሳ ዝዛረባ ሓይሊ የለን ባይ ወይ ነቲ ናይ ኣሜሪካ ፖለቲካ ብድሕሪ መጋረጃ ተቆፃፂራቶ ዘላ እሳ ስለ ዝኾነት ብግምጣሉ እቲ ቱርኪ ትገብሮ ዘላ ምንቅስቃሳት ብጣዕሚ ዳርጋ ኣብ ዓይኒ ናይ ኣሜሪካ እትይዋ ኣሎ ሚኒስትሪ ጉዳያት ወፃኢ ናይ ኣሜሪካ እውን ናብኡ ከይዱ ነይሩ ስለዚ እንታይ ካልኩሌሽንስ ግበር ኣሎ ብድሕሪ መጋረጃ ንፁር ኣይኮነን ዘሎ ንዓይ ግን ቱርኪ ረብሓናታ ንምስላጥ ትዳሎ ኣላ እዚ ትዳለወሉ ዘላ ወላ ቦገን ራሻ እውን ብዙሕ ግምታት ዝወሃቦ ዘሎ እቲ ስትራቴጂ ናይ ቱርኪ ምክንያቱ ቱርኪ ነዚ ኣጀንዳ እዚ ንነዊሕ ዓመታት ዝሰርሓትሉ ምዃና ሓደ ካብቲ ኣጀንዳ ዝብልዎ ዘለዉ ድማ እዚ ካርታ ናይ ዓባይ ቱርኪ ዝበሃል እዩ ኦቶማን ኢምፓየር ዝበሃል ኦቶማን ኢምፓየር ኣብ ኤርትራ እውን ነይሩ እዩ ምናልባት ነቲ ናይ ቀደም ኦቶማን ኢምፓየር ንምስፋሕ ተኮይኑ ሕልሚ ናይ ኤርዶዋን ብጣዕሚ ከቢድ እዩ ክኸውን ምክንያቱ እቲ ስፍሓት ካብ ቱርኪ ወፅዩ ንሱርያ ዓበ ክፋል ወሲዱ ካብ ኢራቅ ክወስድ ዝኽእል ካብ ብዙሓት ሃገራት በቲ ድማ ሳይፕረስ ዝበሃል ወሲዱ ክሳብ ካልኦት ቦታታት ናብ ኤሮጳ ገፁን ክኣቱ ዝኽእል እዩ ነዚ ክገብር ድዩ ዝሓስብ ዘሎ ብውሑዱ ካብ ሱርያ ግን ገለ ክወስድ ይሓስብ ከም ዘሎ እዩ ዝንገር ዘሎ ኩሉ እዚ ኩነታት ንሪኦ ዘለና ድማ ነቲ ኩነታት ዘረጋጋ ኣይኮነን እንታይ ንርኢ ኣለና ብግምጣሉ ሱርያ ዝበሃል ሃገር ዳርጋ ናፅነት ረኺቡ ኢሎም ይዛረብዎ ዘሎ በት ዲስ ኢዝ አ ጆክ ሱርያ እቲ መራሒናታ ከይዱ እቲ ሃገር ግን ንምንታይ ኢና ክንብል ናብ ኣዛበ እያ ተፈንያ ልክዕ ከምዘን ጥሪት ዋናን ሓደጋ ኣጋጢምዎ እንድሕር ወዲቑ ተን ጥሪት ኣብቲ በረኻ ምስ ተደርበያ እንታይ ዝኾና ዋና ዘይብሉ ዘርከበ ዝጥቀመሉ ከምኣ ወይ እውን ዘርከበ ቃድራ ዝኾነ መሬት ልክዕ ከም ቃድራ ዝኾነ መሬት ኮይኑ ዘርከበ ክሓዝኦን ክጥቀመሉን ኢና ክጓዩ ኢና ንርኢ ዘለና እዚ ድማ ዓብ ትምህርቲ ክኾነና ይግባእ ምክንያቱ ኣብ ሊብያ ከም ኣጋጢሙ ኣብ ካልኦት ኣጋጢሙ ባይ ዘ ወይ ኣሜሪካ ምናልባት ካብዚ ንእሽተይ ዝተምሃሩ ክኾኑ ይኽእሉ እዮም ንእሽተይ እየ ድብለኩም ምክንያቱ ሓደ ካብቶም ሓደገኛታት ዲፕሎማት ናይ ኣሜሪካ ዝበላ ኣብ ዝሓለፈ እውን ሸር ገይረልኩም ነይረ I think if we look at the last 20 years, our experiments in regime change have not exactly been resounding successes. So I think we have to have an appropriate degree of humility in focusing in that way. እዚ እንታይ ይብላ ኣሎ ቶኒ ብሊንከን ምናልባት ነዚያ ዘረባ እዚኣ ነቲ ቲም ናይ ዶናልድ ትራምፕ ተዝነግሮ ክሰምዕዎ እኳ ኣይክእሉን እዮም ግን ምክንያቱ ኣብ ግዜኡ ዘይገበሮ ንመን ክነግሮ ሕጂ ክብሉ እዮም ነዛ ዘረባ እዚኣ ጥራይ እንተዝሰምዕዋ ግን ኣብ ዓለም ብዙሕ ለውጢ ክመፅእ ምኻለ
باي ذا واي እቲ ቤዝ ናይ ዶናልድ ትራምፕ ቅድሚ ምምራፁ ብፍላይ እቶም ኮር ቤዝ ናቱ እቶም ማጋ ዝበሃሉ እቶም ናቶም ኢሊት ድማ ብጀካ እቶም ሓደ ሓደ ናይ እስራኤል ትዝውሮም ዘይኮኑ ኩላቶም እስራኤል ኣሜሪካ ትኽተሎ ፖሊሲ ናይ ውግን ዕግርግርን ክትገድፎ ከም ዘለዋ ዘተባብዑ እዮም ሓደ ካብኡ ድማ ሬጂም ቼንጅ ዝብል ፖሊሲ ናትና ኣብ ዝሓለፈ 10 ዓመት ኣብ ዘበነ ቡሽ ዝተጀመረ ማለት እዩ ምክንያት ናይ አልቃይዳ ኒውዮርክ ሃሪም ኢሎም ኣብ ኣፍጋኒስታን ዝጀመርዎ ናብ ኢራቅ ዝኸደ ናብ ሊብያ ዝኸደ ናብ የመን ዝኸደ ናብ ኣብ ካልኦት ሃገራት ድማ ኣብ ሱርያ ሕጂ ንሪኦ ዘለና ኣብ ሱዳን ድማ እዚኦም ኩለን ሃገራት ሬጂም ቼንጅ ተፈቲኑለን ካልኦት ሃገራት ድማ ብዙሓት ኣለዋ ንኣብነት ዩክሬን ኣካል ናይቲ ሬጂም ቼንጅ ኣብ 2014 ዝተፈፀመ እዩ ኣብ ጆርጅያ እውን ተፈቲኑ ኣብ ብዙሓት ሃገራት ተገይሩ ኩለንተን ሃገራት ድማ ሓደ ምልክት ኣለወን ኣይትዕያን እየን እታ ኣሜሪካ ሬጂም ቼንጅ ዝገበረት ሃገር ኣይትጥዕን እያ በቃ ጥዕና የብላ እታ ሃገር እቲያ ሕንፍሽፍሽ ከም ዝኣትዋ እዮም ዝገብሩ መጠን እቲ ሬጂም ቼንጅ ውግእ እንተተወሲኹሉ ድማ ዝገደደ ዓዘቕትን ፍልልይን ኣብነት ሱርያ ያው ኣብነት እዩ ከም ትበታተን ዝገበራ እቲ ሬጂም ቼንጅ ከምታ ፕላን ናቶም ስለዘይከደ እዩ ንኣብነት ኣብ ሊብያ ሬጂም ቼንጅ ከምቲ ዝደለይዎ ከይድሎም እዩ ኣብ ሓፂር ግዜ ብወታደራዊ መንገዲ ኣልዮሞ ንዑ ምስ ኣለዩ ዝሓሰብዎ ግን ክሰርሕ ኣይከኣልን ምክንያቱ ኩናት ስለ ዘስዓበ ወላ እውን ኣብ ቱኒዝያ እቲ ሬጂም ቼንጅ ተፈቲኑ ክሳብ ሕጂ እቲ ሃገር ርጉእነት ክትረክብ ኣይከኣለትን ወላ ካብ ካልኦት ዝሓሸት ትኾነት ኣብ ግብፂ ሬጂም ቼንጅ እንታይ ኣምፂሎም ሓደ ንሳቶም ዘይደልይዎ መንግስቲ ምስ ኣጋጠሞም ካልኣይ ሬጂም ቼንጅ ገይሮም ንሑስሚ ምባረክ ምስ ኣለይዎ ምርጫ ዲሞክራሲ ምስ ተገበረ ንሶም ዘይፈትውዎ ስለተመረፀ ንዑ ኣልዮም በዚ ናይ ዓብዱልፈታሕ አልሲሲ ተኪዮሞ ስለዚ ክልተ ግዜ ሬጂም ቼንጅ ኣብ ግብፂ ተፈቲኑ ማለት እዩ ኩሉ እቲ ፖሊሲታት እዚ ህድእ ኢልና እንተርኢናዮ ናይ ብሓቂ ካብዚ ትምህርቲ ወሲድና ሕማቕ መንገዲ ከም ዝኸድና ርኢና እዚ ሬጂም ቼንጅ ዝብል ፖለቲካ ክግደፍ ኣለዎ ካልእ መንገዲ ክንፈጥር ኣለና እዩ ዝብል ዘሎ ብሊንከን ኣይ ሆፕ ነዚ ምክርናቱ ዝሰምዖ ሰብ ክህሉ ምክንያቱ ሓንቲ ካብተን ንነዊሕ ዓመታት ሬጂም ቼንጅ ዝተፈተነላ ኤርትራ እያ ንነዊሕ ዓመታት ዳርጋ ካብ 2000 ጀሚሩ ሬጂም ቼንጅ ኣብ ኤርትራ ኣክቲቭሊ ብኩሉ መንገዲ ብሚድያ ይኹን ብእገዳ ይኹን ብዕፅዋ ይኹን ብክባ ይኹን ነቲ ህዝቢ ስትራቴጂክ ዲፖፑሌሽን ዝበሃል ነቲ ህዝቢ ካብቲ ሃገሩ ተዘቂቑ ከም ዝወፅን ከም ዝብተንን ሓድነት ናይቲ ህዝቢ ከም ዝፈታተን ታሪክ ናይቲ ህዝቢ ኩሉ ሬጂም ቼንጅ ነይሩ ነቲ ስርዓት ጥራይ ኣብ ካልኦት ሃገራት እቲ ህዝቢ ፋሕፋሕ ከይበለ ከሎ መንግስቲ ምቕያር ጥራይ ነይሩ ኣብ ኤርትራ ከምኡ ይኮኑ ወሲኖም ጠቕላላ እቲ ህዝቢ ኤርትራ ክብተን ኣለዎ ተበቲኑ እቲ ህዝቢ ምስ ወፀት ሃገር ንረብሓታት ናይ ኣሜሪካ ህዝቢ ኢትዮጵያ መፂኡ ከኣትዋ ይኽእል ፀገም የብሉን ካልእ ክመፃ ክእል ግን ንረብሓ ናይ ኣሜሪካ ከተገልግል ትኽእል እያ ኣብ ኤርትራ ዝተፈተነ ስለዝኾነ ካብኡ ክንመሃር ኣለና ዝብል ዘሎ ንመለስ እስከ ኣብታ ናይ መጀመርያ ቪድዮ ድሕሪኡ ናብ ካልእ ዓለም ክሰግር እየ ቨሪ ኢምፖርታንት ነዚ ፅቡቅ ጌርኩም ኣስተኻኽልዎ ፕሊስ ላይክ ግበሩ ሰፖርት ግበሩ እዚ ኣብዚ ንሪኦ ለሰንስ ወይ እውን ትምህርቲ እውን ካብ ዓበይቲ ፖለቲከኛታትን ምሁራትን ዝመፅእ ስለዝኾነ ብዙሕ ፃዕርን ብዙሕ ድኻምን ዝወስድ እዩ ንዑ ክንእክብ ንስኻትኩም ድማ ኣደግፉ ርእቶኹም ግደፉ ናብ ካልእ ኣሰጋግርዎ Extraordinarily difficult, 15 months, though we can talk about it. In some ways, there's signs of a significant strategic improvement. You got a world that's getting warmer. You've got a world where trade relations are having difficulty because there's no longer global trade talks. The mechanisms for dealing with trade are shall we say, impaired. And you've also got not just strong countries, in some cases, which have aligned, China, Russia, North Korea, and Iran, but you've also got any number of weak countries in the world, David, that can't meet many of the responsibilities of being a functioning state. A fair number of challenges in there. Let's talk about possible opportunities. Start with the Middle East that you referred to. Is there a possible opportunity for the new President Trump actually to come in and bring some peace to that region that we haven't seen? Absolutely. ሕጂ እንታይ ዝበሃል ዘሎ ዶናልድ ትራምፕ እንታይ ፅቡቅ ነገር ከጋጥማ ይኽእል ብሓፈሻ እቲ ዓለም ኣብ ብዙሕ ናይ ለውጢ ናይ ትራንዚሽን ናይ መሰጋገሪ መድረክ ከም ዘላ ዓበይቲ መራሕቲ እንኮላይ መራሒ ናይ ኤርትራ ብዙሕ ግዜ ዝበለ እዩ እሱ ድማ ካብቲ ዩኒፖላር ብሓደ ሓይሊ ዝግዛእ ዝነበረ ዓለም ናብ ማልቲፖላር ወርልድ ንሰግር ከም ዘለና እዩ ዝንገር that doesn't mean እዚ ማለት ስሙዝ ወይ ከዓ ህዱእ ዝበለ ምስግጋር ከም ዘይኮነ ሓርጎፅጎፅ ዘለዎ ምዃኑ ኣብ ኩሉ ዓለም ድማ ብቁጠባ ብዲፕሎማሲ ብካልእ መንገዲ ሓርጎፅጎፅ ኢና ንርኢ ዘለና እዚ ዞባ ማእከላይ ምብራቅ ሕጂ ኣበይ በፂሑ ኣሎ ኣብዚያ ሕጂ ሞሜንት እንድሕር ተባሂሉ ግን እስራኤል ጎብለል ኮይና ዝወፀትሉ መድረክ ይመስል ተወዳእ ነገር የለን ይመስል ምክንያቱ ንሓማስ ኣብ ጋዛ ነቲ ህዝቢ ደምሲሳ ዳርጋ እቲ ዝነበረ ጫውጫውታ ከም ዝሃጠ ወይ እውን ከም ዝርሳዕ ጌራቶላ ሚድያ ምቁፅፃር ምስ ዶናልድ ትራምፕ ምምራፁ ድማ ዳርጋ ጉዳይ ናይ ፈለስጢን እናሞተ ይኸይድ ኣሎ ኣብቲ ሚድያ ክንብል ንኽእል ወላ ሓንቲ እስራኤል ለውጢ ዝገበረቶ ምጭፍጫፋ ዘይቋረፀት እናሃለወት ከላ እቲ ሚድያ ግን ሸለል ክብሎ ይመርፅ ኣሎ ጉዳይ ናይ ዩክሬን ክድቅስ ይፍትን ኣሎ ስለዚ ኣብ ማእከላይ ምብራቅ እንታይ ክድለ እዩ እቲ ዶናልድ ትራምፕ ኣብ ዝሓለፈ ተርም ኣታኣታትይዎ ዝነበረ እቲ ኣብርሃም ኣኮርድ ዝበሃል
مس إمارات مس إسرائيل إمارات مس موروكو إمارات مس السودان من فتيناتو نو سوري إسرائيل مس إمارات فتيناتو زنبرت زمدنا إسرائيل مس موروكو إسرائيل مس السودان وين تخوني نتدحر عمر البشير سلطان زحزي مس إسرائيل صبغ زمدنا كجبري زي حسب نيرو نزد ما إسرائيل مس سعودية دما تعبب الدوخ نسي زنا إيران زنا حماس قات يميز بعض سلازي دونالد ترامب نزمليش كم بحدش أمونغ إسرائيل سعوديان زلو كنتاتهم كفتح كم زغل نززة تنبه ما بين رلنا ناي سعوديان نقص عابي قطباوي ترانسفورميشن ويلو تخجبري حسب سلا زلو نزخ جبر تغينو دما مس إسرائيل زلو زمدنا انت دي بتي قاية وي وانت دي حدا معلبة زي غير كالو انت كنتات كرقاقا يكلنيو سلازي نزيا قداي زياك قبروا كفتنو مخانا من أبزبنا دونالد ترامب مستي دونالد ترامب فلو يركب زلو مسنا سعوديا محمد بن سلمان أمونغو كلتيوم أبا قداسنا زلو سراح كجبر مخانو سلازي جبتي سعوديا إمارات زون بلوك زياتهم لعلا قداسنا كل وين دونالد ترامب أبزق زي زبوتازي كي بحري ما نعلو سياقنا تكون زغل أبي من زلو حوت تراي كون زغل نزو حوت زين تايك قبروا يقولوا إيرترا دما أبولا سلازي أب كي بحري كل تهاجرات أب درجانا مفرح زلو يركبها منين سنكه بنيو يمن زبال حوتي تقوزاسيرو شجر فاتيرو زلو مس إسرائيل لما ما تقعد تزقبر زلي حوتي عب تارجتنا دونالد ترامب كون كم زغنه عبتكانا دما السودان زبال هاجر دما عب حدا قال له ስለዚህ ዘን ክልተ ነገራት ክልተ ብኮ ስለ ዘለዎ ኣብቲ ቦታ እቲ ኣብዘን ክልተ ብኮታት እቲ ሑቲ ዝበሃል ኢራን ዝበሃል ፓወር ኣሎ ኣብቲ ቦታ እቲ ሑቲ ማለት ዳርጋ ቀዳሕ ናይ ኢራን ስለ ዝኾነ ኣብዚ ሱዳን ዝበሃል ሓይሊ ድማ መን ክመፅእ ይኽእል ፑቲን ክመፅእ ይኽእል መን ክመፅእ ይኽእል ዊ ዶንት ኖው ወላ ኢራን እውን ኢዱ ይእቱ ከም ዘሎ ድሮናት ናቱ ይህብ ከም ዘሎ እዩ ዝነገር ስለዚ ነዚ ንምቁፅፃር ኣሜሪካ ኣብቲ ቦታ እቲ ብዙሕ ምንቅስቃሳት ክትገብር ምዃና ርዱ እዩ ቻይና ናብ ኤርትራ ትመፅእ ዘላ እውን እዚ ቦታ እዚ برتع زخنا وددر كايدلو مخانو زاري كونتا سلو زلوي نشتي نسمعيو and then we will switch to ناي راشا بلان انتاك مسلخل ولا قدميون راشا اب سوريا زغاتي موازو لاب قمت بمتاو انتاك تكبر تخل Russia has moved a significant amount of military equipment in Syria in recent days, possibly hinting at a partial withdrawal from the country. Satellite images show a buildup of military vehicles at a Russian-controlled port and airbase in western Syria, while transport aircraft have been flying in and out. Russia played a key role in keeping Bashar al-Assad in power after the outbreak of civil war in 2011, but the collapse of the regime has raised questions about how long Russia will maintain its military presence. And for more on this story, حجي انتاينا نرزا لنا بحفشا كلتا نقرات مرأية دلي راشا ابتينا سوريا زنبرا كونتات استراتيجيكاو لو تنخد قبر قديد والو حرك ابتي تقديدات طلع زبهال زلو كونتات كرويا خلنا دما كاب سوريا عند حروزيا نابيكت كيدي راشا مغنيات جدا استراتيجيكاو بيس كدليايو الزخا نليبيا كيد كم تخليو زنقار زلو ناب ليبيا مخادا دما اتونكم ريج ازلو ابز حصير غزي اب نوع غزي منالبات السودان زبال زلو زربا بقصالي تزرب زلو مسيرترا بجكات حدا غزي زبال بتغكل استزربا كونتات يلن اسكي نشتي نسمع يوم ابزي مغنياتو بوتين منقسقاسات كجبر مخانو ربحاناتو أجندة ناتو كسالت ولا تناي سوريا ودو أيقونن مغنياتو تركو كساب جيمز اللواب سوريا تركو دما أبريكس كتاتو ناب راشا تسأقاق علو أبزالا مس راشا ومبزو بيزنس لزلوا أغلال لكاو كوز كقدودو كم زي كونه كساب حجي بيزات ناتو نايت تنكفن له راي أسدس ناتو نبرت ناتو زعلو زلنبر مدبرات ناتو يتنكفن له راشا بحفش راشا قد استراتيجي ناتا ريفيزيت كتقبرو كم بحدش داق مقمت كتقبرو له كتقدات كم تغل ناب ليبيا كتمت بيز على واي قلنا ليبيا كتصفعوا ما رجوعنا يلا ناب ليبيا سلازي كهل انت كتقبر تخلص كنسمع analyst at King's College London, joining me today from Munich. Marina, good to see you again. What do you make of these movements? Do you think we're seeing Russia withdrawing from Syria? Good evening. Well, it's a little bit too early to judge, but it looks like Russia is slowly realizing that the Syrian bases might be lost, and therefore there is a need for a contingency plan. And the Tartus naval base is of specific importance because a portion of the Black Sea Fleet was stationed there. It was also used for repair of vessels. Therefore, the Russians will need an alternative, and that alternative might be Libya. And the Libyan port of Benghazi is a very attractive location for the Russians, but we still have to see what happens in terms of the new Syrian government and what kind of agreements the Russians can reach with them in terms of بقى تا انكو حجي ابز حصير غزي كترات تخل مرجع ليبيا يا كتكون تخل معناتو درو بيس لزلو وانا بقصو خير خلي بوتين يزبال زلو
ኣብ ነዊሕ ዝበለ ግዜ ግን እንታይ ክገብር ይኽእል እንታይ ስትራቴጂካዊ ካልኩሌሽንስ ክህልዎ ይኽእል ኣብቲ ዞባና ድማ ብዙሕ ለውጢ ክህልዎ ምዃኑን ናይ ኩላቶም ሃገራት ቅድድም ድማ ገለ ነገር ምዕባለ ክፈጥር ከም ዝኽእል እዩ ዝንገር ዘሎ ስለዚ ነዚ እናተኸታተልና ሓበሬታ ክንበኩም ክንፍትን ኢና Our attention to India. It's the world's most populous nation and its economic power is spreading beyond its borders. 18 million Indians live overseas. Many of them send money or remittances back home. They infuse billions of dollars into the Indian economy. According to the World Bank, they sent $129 billion this year. That is equal to the annual budgets of Bangladesh and Pakistan combined. At 129 billion, India is the top recipient of remittances globally. The second is Mexico with 68 billion. Look at the gap. That's almost half of India's influx. How does India retain the top spot year after year, and what does it mean for the country? ኣብዚ ገለገለ ሰባት ኣለና ነገራት ብትክክል ዘይተረዳናዮ ዘለና ናይ ሆፕ ሓደ ግዜ ድሕርቲ እገዳ ምስተኣለየ ተራ ኣበርክቶ ናይ ደገ ዘሎ ሰብ እዚ ካብ ደገ ብሓወላ ገንዘብ ዝኣቱ ክሳዕ ክንደይ ኣስተዋፅኦ ከም ዘሎ ንምግንዛብ ዝኣክል ማለት እዩ ህንዲ ኣብ ዓመት 129 ቢልዮን ዶላር ናይ ኣሜሪካ ማለት እዩ ረሚተንስ ማለት ካብ ደገ ዘሎ ህዝባ ከባቢ 18 ሚልዮን ዝትመን ልዕሊ 1.4 ቢልዮን ህዝቢ ስለ ዘለዎ ኣብ ደገ ድማ 1.8 ሚልዮን 129 ቢልዮን ገንዘብ ተሰዲዱ ካብ 18 ሚልዮን ዝኸውን ህዝቢ ኣብ ደገ ተሰዲዱ ዘሎ ማለት እዩ እዚ ኣዝዩ ኣገዳሲ ባጀት እዩ ሕጂ ብመንፅር ናይቲ ህዝቦም ክትሪኦ ከለካ ደገ ዘሎ ህዝቢ ብዙሕ ኣይኮነን 1.4 ቢልዮን ኢልካ 18 ሚልዮን ውሕድ እዩ ኣብ ኤርትራ ክትሪኦ ከለካ እዚ ኩነታት እዚ ካብቲ ኣብ ውሽጢ ዘሎ 6 ሚልዮን ተልካዮ ኣገዳሲ maybe ፍርቂ ሚልዮን ደገ ክህሉ ይኽእል እዩ ብሬሽዮ ክትሪኦ ከለካ ኣገዳሲ ክፋል ናይቲ ሕብረተሰብ ይደገ ዘሎ the biggest kicker ወይ ካታ ቀንዲ ወሳኒት ኣብዚ ዘይንርዳእ ነገር ግን እንታይ ኣላ ህንዳውያን ሓደ ህንዳዊ ኣብ ስዊትዘርላንድ ይቕመጥ እንተሎ ንሓዊ ኣብ ሱዳን ዘሎ ገንዘብ ኣይሕውልኒ ወይ እውን ኣብ ኡጋንዳ ከይዳ ይምርዖን እዩ this is the biggest problem ናይ ኤርትራ እቲ ናይ ዲያስፖራ ገንዘብ ከምቲ ዝድለ ኣብቲ ናይ ኤርትራ ኣስተዋፅኦ ክገብር ዘይከኣለ እዚ ከዓ ምክንያት ናቱ ርዱ እዩ እቲ እገዳ ስለ ዘሎ እቲ ገንዘብ እቲ ፋይናንሻል ሴክተር ናይ ኤርትራ ኮምፕሊት ናፃ ኮይኑ ሰባት ገንዘቦም ኣብኡ ከቐምጥሉ ዝኽእሉ ኢንቨስትመንት ክገብርሉ ዝኽእሉ ደረጃ ስለዘይተበለ ነቶም ስድሮኦም ክበልዕዎም ክሰትይዎ ዝኽእሉን ጥራይ ገንዘብ ዝሰድድ ዘሎ በንፃሩ ትካላት ንክትገብር ኣብ ካልእ ሃገራት ምኻድ እዩ ኣብ መርዓ ክትገብር ኣብ ካልእ ሃገራት ምኻድ እዩ ብዝተፈላለየ ምክንያት ገንዘብ ናይ ኤርትራውያን ነቲ ቁጠባ ናይ ኤርትራ ከምቲ ዝድለ ከገልግሎ ኣይከኣለን ኣሎ እንታይ ክብለኩም ኢለ መንግስቲ ኤርትራ ኣብ ሎንግ ተርም ብፍላይ ናይቲ እገዳ ምስተኣልየ ወይ እውን ሎሚ ዘይኮነ ምስ ግዜ ሓደ ሲሪየስ ክሕሰበሉ ዘለዎ ኣብቲ ቁጠባ ናይ ኤርትራ ናይ ዲያስፖራ ገንዘብ እዩ ስምዕዎም ሕጂ ህንዲ ከመይ ገይሮም ከም ዝጥቀምሉ ነዚ ጉዳይ እዚ Our next report tells you. Every year, millions of Indians go abroad to study or to work. According to the UN, 18 million Indians now live overseas, in places including North America, Europe, the Arab nations, and other parts of Asia like Malaysia and Singapore. A lot of them send money back home. This transfer is known as remittances. With high-earning Indians settling abroad, billions of dollars are being infused into the Indian economy, specifically $129 billion. According to the World Bank, For the country. ሕጂ እንታይና ክንርኢ ዘለና ህንዳውያን ልክዕ ከም ካልእ ህዝቢ ዓለም ስደት ንትምህርቲ ድዩ ንስራሕ ኢሎም ይስደዱ እዮም ካልኦት ሃገራት እውን ይስደዱ እዮም እቲ ፍልልይ ናቶም ግን ህንዳውያን ልክዕ ከምዚ ናትና ባህሊ ኣለዎም ሓደ ሰብ ምስ ከደ ኣነ መሳርሕተይ ስለ ዝነበሩ እውን ቅርብ ዝበለ ተመክሮ ስለ ዘለኒ ክነግረኩም ይኽእል እየ ህንዳውያን እንታይ ኣለዎም ነቦይ ነደይ ንሰበይተይ ቤተሰባ ወዲ ሓውባኣ ገለመለ ብባሕሪ ንክሰግር ገለመለ ንኸይድ ገንዘብ የዋፅሉ ማለት ኣይኮነን ግን ንስድራ ገንዘብ ምሃብ ንስድራኻ ምጥዋል ባህሊ ናቶም እዩ ስለዚ ቬሪ ሶሻሊስቲክ ኮሚኒቲ ዘለዎም ሕብረተሰብ ስለ ዝኾኑ ባህሎምን ክብሮምን ኣፅኒዖም ዝሕዙ ህዝቢ ስለ ዝኾኑ ገንዘብ ንዓዶም ግድን እዮም ሰዱ ኣብ ደገ ተሪኻዮ ፍንጣሕታሕ ዝብል ህንዳዋይ ትርእን ኢኻ ገንዘቡ ፅቡቅ ገይሩ ሒዙ ንስድሩ እታ ዝዓበየት ኣብ ኤርትራ ዘየላ ወይ እውን ኣብ ኤርትራ ብሕጂ እቲ መንግስቲ ናይ ኤርትራ ቅድመ ቀዳምነት ክሰርሓላ ዝግብኦ ዝብል ኣነ of course financial sector ምስ ከፈትካዮ ሊበራላይዝ ናፃ ዝኾነ financial sector ባንክታት ምስ ተኸፈተ ክግበር ዝኽእል ማለት እዩ እዚ ኸ እንታይ ዝብል ዘለኹ ህንዳውያን ሴቪንግ ኣካውንት ናቶም ኣለዎም ኣብ ዓዶም ንስድሮም ጥራይ ኣይኮኑ ገንዘብ ዝሰዱ ናብቲ ዓዶም ገዛውቲ ንክገዝኡ ድዩ ገለ ንክገብሩ ብዙሕ ገንዘብ ስለ ዝሰዱ ገጅፍ ባጀት ወይ እውን ገንዘብ ካብ ደገ ናብ ውሽጢ ዓዲ ይመፅእ ማለት እዩ እዚ ከዓ እንታይ ይፈጥረሉ ኣሎ ነቲ ዓዲ ሓድሽ ካፒታል ሃርድ ካረንሲ ይፈጥረሉ ኣሎ እታ ሓወላ ንስድራኻ ምግባር ኤርትራውያን እውን ንገብሮ ኣለና ኢና
زي نسدرانا نحولينا جن كابت باجت ناتنا حوالا نقبر زلنا وحودي كتريا خلقها مالت سبسي نفس دروك سدد كله فرق دموزو ويقلي كونن نفس قرب يغمتو نتيجة غمتو اب ايرترا زلوتي فاينانشال سيكتور كفت رقينو ناتو اكاونتات جيرابو بتخكل كم زلي يسميه بدولار كتغمت غلي ولدونا اللو اب ايرترا زبل سميه له غن بتكبر عن سلدي فلطو زي فلطخا مغرب كبت سلازيكل مسفلت كو زياده كبكمي حفشا ناي دغ زلو ገንዘብ ህዝብ ኤርትራ ኩሉ ገንዘቡን አብክ ሰደል ካደ ኮኔ እትንሱ ከበርክቶ ዝኽል ኣብቲ ቁጠባ ከበርክቶ ዝኽል ምስ ግዜ ሓደ ዓቢ ኣገዳሲ ምዃኑ ከም ህንዲ ዝኣመሰለ ከባቢ 3 ትሪልዮን ዝግምገም ቁጠባ ዘለዎ ካብ ደገ ዝመጽእ ገንዘብ ልዑል ኣገዳስነት ኣለዎ ንዑ ብግብጣሉ ንእሽተይ ሃገር ከም ኤርትራ ውሑድ ህዝቢ ዘለዎ ካብቲ ውሑድ ግን ሓያል ክፋል ናቱ ደገ ዘሎ እሞኻ ፃዕራም ዝኾነ ህዝቢ ዝፈቱ ስድራ ቤቱ ዝፈቱ ህዝቢ ስለ ዘለካ ቁጠባ يزنحلي كبهالو زيكل تزعبي ترانسفورميشن كجبرلو ويون أبتكو طبعا يرترا زعبي لو تكمل سزخل حبو حيل انتلو خينو أنا زرعيني زي أبدا جزولو عقم سبيو نزي بتخكل نوعو كسرع زخل استراتيجي نعتو ديبارتمنت أنا كم جورجو ريكومندز جبرو ديبارتمنت نعتو فلو كليك باب يرترا لك كم زي منيستري نقدن قلملان زلو وي منيستر معدنات زلو منيستر نايدق زلو هزبي نوعو كما يركا هندل تقبرو منيستر كقبر انت زغلون وتصيت على مهنياتو حيال زغون هزبي زلنا حيال زغونه بقطبو يكون بفزحي يكون بزرقحي يكون بعمقوت يكون مودما نحقرون هزبون زفتو بس لزغونه نازي فولي ديبارتمنت كقبرو انت زغل اذا بهندن ريا زلنا كم حدا عبي تمكروك نوزن غلينا نهند ترايقنا يكون نزي قالوا تقرات بفلاي نكو طبعا كينيا ون لعلا قداسنت كم زلو يزن نقر اب كينيا اب افريقيا قدامت دي كاليتيا نيجيريا كينيا هلكا كاب دغ بزع غنزب كم زمصلهم اثيوبيا ون تو سم اكستنت كاب دغ دمص غنزب اب تقو طباناتهم لعلا استواصو زلو مخانون مكاون ابو خمان ابي احمد فول استراتيجي نابز زغنعي كسرح كم زفتن سو ازي كبل كلخون منتاي يزبلكم زلو نابنت رايو ناي هندي كم زي قطبها عمتنا وسخ زغيد كاب عمتنا بعمت رايو 20 حدن كندي نيرو 20 حدن 205 بليون 20 كلتن 210 حدن 225 229 نابل عمتنا عمت كان عبي زخي زلو لك ኤርትራ ድማ ከምዚ ዓይነት ኣብ ቁጠባናታ ዓበይ ኣስተዋፅኦ ዘሎ ኣክቲቭ ኣስተዋፅኦ ዘለዎ ካብ ዲያስፖራ ክልዋ ሕጂ እውን ኣለዋ እንድዩ ግን ካብኡ ንላዕሊ ብዝያዳ እንድሕር ተሰሪሕሉ ፎከስ ተዋሂቦ እንተተሰሪሕሉ ካብዚ ናይ ዲያስፖራ ሓይሊ ኤርትራ ልክዕ ከምዚ ወርቂ ዝረኸበት ወይ እውን ማዕድን ዝረኸበት ዓብይ ሃብቲ ክትረክብ ምዃና ምግንዛብ የድሊ ነዚ ድማ ኩሉ ሰብ ኣክቲቭሊ ክጥምቶ ይግባእ ነዚ ጉዳይ እዚ ክሕግዝ ዝኽእል ብካልእ መንገዲ ክትሪኦ ከለካ ድማ ኣሜሪካ እውን ትሰርሓሉ ዘላ ነጥቢ ግን ክንርኢ ኣለና We'll pay off our $35 trillion, hand them a little crypto check, right? We'll hand them a little Bitcoin and wipe out our $35 trillion. But how do you want it to be more prominent in America? How will that work? Oh, it's going to work easily. It's already prominent. It's moving along. It's very loosely regulated. That's one of the reasons it's moving along. But it is a different. Donald Trump, President in America, تبريتو زلو انتهي بلالو. أمريكا لعل عقما عدا خمسة اللوان فلتي نكسب 35 تريليون عدا اللوا. منال بعد حدا معلتي بيتكوين جزينا نخفلو نخوني بلالو. أب مينستريم ميديا متيو ناي استراتيجيك اسيت بيتكوين وين كريبتو مقبار ترايدي كونسي نعدانا تناول نمخفالي تقبلنا خو نبلي زارب زلو مهنياتو نلعلي ترايز وسق واقاتات نريون تلنا سمعوا this is not a joke this is a serious thing نزيد كنا تازن مقبار دما نحولا ون مسقاري زي حق زي منقست امريكا خو قاصر زي انت هذا كريبتو يو سلازي كريبتو منقست ايرترا ولا ون قداك قصل ندحر قينو نزي كريبتو ادوبت قبرك خلالو اينو قليل كون كم زي كون كن سيريس لحد ديبارتمنت كيف كان عون كسرح له تغيلو يتحولها بخميت سعره من تراشا كن اكزامبل لكم الله كاب تحولها نموصا كريبتو تتقم زلا ملو بملو دي كون قال كفال كريبتو تتقم كم زلا حقاو غيراتو كم زلا لزي ايرترا دما نزي غداي زي كتغايلو انت تخل كسع كندي صبوق مخونه نيرو ناتي حسابي سمعوا واجي دونالد ترامب تايبلالو امريكا انت كبراي ديال الخمسه form of a currency and it's going to end up benefiting the country. But if we shut it down, like, Biden's trying to shut it down, Biden doesn't have the intellect to shut it down. Can you imagine this guy's telling you to shut something down like that? He has no idea what the hell it is. But if we don't embrace it, it's going to be embraced by other people. It's a massive thing already. Did you read where it's bigger than any company in the world already? I mean, if you look at the market, it's... طيب لا جو بايدن أبزبنا محضرون كريبتو كعاصوا بزح فتنيلو زار رئيس جو بايدن نحن نفلتاسي انتهي مرة دعتا سلازلويو كالو سلازبلو توم بانكتا سلازو قاصر ومبر ربحاناتو بتخكل أصنعون ترديون كم زي كونه يدبل دلو
ክሪፕቶ ዝበሃል ግን ኣዝዩ ኣገዳሲ ከም ምዃኑ ንሕና እንተገዲፍናዮ በይንና ክንተርፍ ኢና እምበር ዓለም ካልኦት ከም ዝቕበሎ ፍሉጥ እዩ ዝኾነ መንግስቲ ከይሓገዞ ከሎ ልዕሊ ዝኾነ ይኹን ካምፓኒ ኣብ ዓለም ዓብይ ኣሎ ከባቢ ናብ 3 ትሪልዮን ዝትመን ወይ ልዕሊ እውን በፂሑ ኣሎ እቲ ክሪፕቶ ዝበሃል ኣዚ ኢንዱስትሪ ቢትኮይን ንበይኑ ጥራይ ልዕሊ 2 ትሪልዮን በፂሑ ነይሩ ሕጂ እውን ኣብ ከቡታት እዩ ዘሎ ስለዚ ነዚ ግድን ክትጥቀመሉ ኣለና ይብል ኣሎ እታ ዝበለፀት ክፋልከ እዚ ፕሬዚደንት ኮይኑ ተመሪፁ ዘሎ ሰብ እዩ ይዛረበኩም ዘሎ ወዱ ዝብሎ ዘለካ ስምዑ እቲ ዘገርም ኣብዚ እዩ ዘሎ እቲ ዘገርም ምክንያቱ that blockchain, and I truly believe that there's nothing that these big banks can do with the tens of thousands of people sitting in these ivory towers in every big city around the world that cost fortunes, by the way. That you know, that can't be done on blockchain. Cheaper, faster, better, more efficiently, more transparently. And so that's why. أنا نزي نقرأت زي مكتتال كتالي كدليكم يعني نفس وقفنا زد الله رستيو بمنجس درجاون if I had the power I would really advise زي نقرأت فوكس كروه من تابلا لوز ودون بريزنتي قربا مسبود ما قربا زمدنا زلوي بيت زي بلوكتشين تكنولوجي زبهال هذا كابتي إذا كلن عبيت فلاسوتات كفيلن زلوا بانكتات كجبروا زي كل كابو من العلي بزز أففه بز حسرة كم بدنا بقولوش إن زلوا منجس زي قاصرة كقدر كاب زي كل من قدك صرح له تخلي قابل له سلام تاسك خبب له لون دونالد ترامب اب اسرع كابسلت انا مسوردو كبانك تاسو يقوم نيرهم نتكالات يكون دونالد ترامب ايفن نودو نتي نشتي بيرنز بال اكاونت نكافت الكيلو منيرهم سلازي كابتون بانك تاز تبدل سلازخونه نزي كريبتو كل جينا ابتو غزي شغروس تتقملوا سلازخونه مور تسقطل زلو ኤርትራ ድማ በዞም ባንክታት ዝተበደለት ሃገር ከም ምዃና መጠን ሕጂውና በገዳ ኮይና ገንዘብ ንኽሰደዱን ብዙሕ ብድሆ ስለ ዘሎ ነዚ ክሪፕቶ ኢንዱስትሪ አዶፕት ገይሮሞ ብትክክል ክሰርሑሉ ንዑ ዝግባእ ባጀት ተሰሊዕሉ መንግስቲ ደረጃ ኣብ ክዋሳ እንተ ዝኽእል ካብቲ እገዳ ዘሎ ተፅዕኖ ዘለውን ንዑ ኣሽኪዕካ ንምኻድውን ዓባ ኣስተዋፅኦ መሃለወይ ምክንያቱ እዚኣቶም ከማን ይጥቀምሉ ኣለዉ ናይ ኣሜሪካ ፓወር ናይ ባንኪንግ ናይ ዶላር ከለዎም ንሕና ግዳእ ክንደይ ፀገም ካብ ኣሜሪካ ዘለዋ ሃገር ነዚ ጉዳይ እዚ ቀዳምነት ክትበት እንተትኽእል ፅቡቅ ነይሩ ብግለሰብ ድማ ንስኻ ነዚ ቪድዮ ትርኢ ዘለኻ ፕሊዝ ተጠቐምሉ ናይ ሕጂ ዘሎ عجوجو أي ترأي ونمسعي كهلوز خل potential بمجنزاب نسخة بزعبو مصنعات تجبر نحاور دماغ طاقة مكاي غليو كمان لا سيزار السيزيا جست نزا فيديو نقرب كله هذا عبي أبناء كريبتو سيكتور باينانس بالإكسشينج ناتو مسرات انتايلس إفنيرو UAE ويون إمارات 4 بليون زتمن بيتكوين جزيا 5 لا تقليس تبايلو لذي إمارات أوريدي بعد السعودية بعد قطر أبتي فيلد بحبو ما حد كجزاء جميرنا لو مغنياتو أمريكا خد قبره مخانا أبايتو ناتان بلا سلا جزية سلا دوا سنسو زياتو بدما معد جنزب سلا زلهم درونة تقول دايتي كجزء جميرهم كم زلوا لذي زوم إمارات حجت راح يكون هبطمات كون حوار هبطمات كون مغنياتو نفعت زخون أدفايزر سلا زلهم من البات أبرسهم بلحت دي الكايوم بلوز هذا ما خرج سلا زلهم أقدمهم يمسكهم تدوس جنزب سلا زلهم أقدمهم نتيجة دل ناقزون التكنولوجي أو نتيجة كريبتو زبهال أبتي إمارات درجة عبي بيزي وخينو زلهم ناتهم ناي ولا نتي ستيبل كوينز بحال من البات أبتي كريبتو زلهم بتناتهم بات إيرا بينجرو ملوس لذي جلسي بتناتهم درهم زبهالون كريبتو خد جزء خد جيرو مكاب دولار وسأي مالتي لذي they are making progressive steps قالوا تجرد ما كسبوا ميخل نزيد ما تختي الكاس قمت موساد العلا استواصوا كلوي بقلي بهجر درجة تما انت كبر تزغل that would be my dream but for now أنا تزول حبريتات رايك زرقة زغل in love with it. I mean, I really believe in the industry. I believe that it's the financial future. You know, why if I come to Abu Dhabi from Florida, am I going around Abu Dhabi trying to find a ATM machine to give out tips? Why? You know, and by the way, when I find that ATM machine, guess what? They're probably going to take a 30% vig because they're transferring from US dollars, you know, over, you know, to this currency, and then you're going to take. ندتهم بانك تاتي اكسبوزز قبر زلو كاب امريكا بانك ناتي ابناء امارات امتي جنزب كوص خلو كلتا ميت زنبر 250 ناي مسغاغردو ناي كارنسي ناي غلا ديلو ما عاد جنزب كم زغور لنز قبر سلمتايتم بانكتات امنغوم نحرطو ناسرقو ينبرونالو سلازي ابت بلوك تشين دحر خيدنا ات بلوك تشين نتنغرات حصورن صفوفن قلطفن كغبر يخلي نابله عبيت ادفوكيتس نات خوينوم زلو يمزم دا دونالد ترامب ابت منغست ابت كورشا سلطان مزديبو انتاي كغبريوم قسيلنا كنروينا نحججن اب افريكا غزاي كسغري مونياتو اب افريكا بزو حارسات سلازلني نابو كسغر كفتني مجمريا غن اب انا ابت زوبانا زلو
ናብዘባና ብስንመት ፕሬዚደንት ናይ ፈረንሳ ናይ ሃገረ ፈረንሳ ፕሬዚደንት ኢማኑኤል ማክሮን ናብ ኢትዮጵያ ከም ዝኣተወ ተገሊጹ ኣሎ ሪኢኹም ኣሎ ኣብ ሓበሬታታት ኣብይ ኣሕመድ ድማ ነነዊሕ ዝተፀበየ ኩነታት ምዃኑን ሓደ ዓብይ ኣገዳሲ ነገር ከም ዝኾነ ኣብቲ ቤተ መንግስቲ ናይ ኢትዮጵያ ድማ ኣስተዋፅኦ ዝነበሮን ዝኸፈለሉ ገንዘብ ምዃኑ ነቲ ቤተ መንግስቲ ንኸመርቕ ዝሓገዞ ከም ምዃኑ መጠን ብክብሪ ናይ ክቡር ዕድም እዩ ናይ ካብ G7 መራሒ ናብ ኢትዮጵያ ክመፅእ ከሎ ኣገዳስነት ዘለዎ ክኸውን እዩ ቅድሚ ናብኡ ምምፅኡ ግን ብዙሕ ሰብ ዘየስተባሃለሉ ናብ ጅቡቲ ከይዱ ከም ዝነበረ ምግንዛብ የድሊ ጅቡቲ ድማ እንተሰብ ዓመት ወይ ኣብ ቅድሚኡ ዝነበረ ዓመት ምስ ግብፂ ዘለዋ ናይ ሴኩሪቲ ዲል ከም ዘናውሐቶ እዚ ከዓ ፈረንሳ ምስ ፈረንሳ ዘለዋ ናይ ሴኩሪቲ ናይ ነዊሕ ዓመታት ስምምዕ ከም ዘናውሐቶ ይዝከር ምናልባት ፈረንሳ ኣብ ምዕራብ ኣፍሪካ ከም በዓል ኒጀር ቡርኪና ፋሶ ማሊ ኣብዚ ቀረባ ድማ ካብ ጫድ ሰራዊታን ፅልዋኣ ጎዲሉ ሰራዊታ ንክትስሕብን ካብቲ ቦታቲ ጠቕሊላ ኣብ ልዕላናታ ዝተሳዕረሉ ግዜ ዓቕሊ ፅበት ሒዙላ ኣብ ዘሎ ኢማኑኤል ማክሮን ድማ ኣብ ውሽጢ ሃገሩ እውን ተቐባልነት ኣብ ዘይብሉ ግዜ ኣብቲ ሃገራዊ ምርጫ ናይ ኤውሮጳዊ ሕብረት ፓርቲ ናቱ መበል ሳልሳይ ኮይኑ ጥራይ ዘይኮነስ ተቐባልነት ኣብ ዝሰኣነሉ ሕጂ እውን እንተኾነ ዘመሓድር መንግስቲ ዳርጋ ብህዝቢ ፈረንሳ ቀፃሊ ተቃውሞ ዘገጥመሉ ዘሎ ኣብ ከምዚ መድረክ ዘሎ መራሒ ናብ ኣፍሪካ ይመፅእ ኣሎ ሕጂ ሓንቲ ካብታ ናብ ኢትዮጵያ ዝያዳ ኣገዳስነት ይብዎ ዘሎ ኣብ ምዕራብ ኣፍሪካ ዝኸስሮ ዘሎ ፅልዋ ስቲል ፅልዋ ኣለዎም እዩ ግን ዓብይ ኣገዳስነት ዘለዎ ፅልዋ ክሳራ ኣጋጢምዎ ስለ ዘሎ ነዚ ከመይ ጌርካ ኣብዚ ቦታ እዚ ትትክኦ ከመይ ጌርካ ነዚ ፅልዋ እዚ ከተዕርዮ ትኽእል ኣብዚ ልዑል ኣገዳስነት ክህልዎ እዩ ስለዚ ጅቡቲ ነቲ ዲል እቲ ስለ ዘናውሐቶ ተሓጒሱሉ ሓደ ካልኣይ ድማ ናብ ኢትዮጵያ ገፅካ ዝግበር ዘሎ ድማ ኣገዳስነት ክህልዎ እዩ ምክንያቱ ኣብይ ኣሕመድ ኣብዚ ደረጃ እዚ ዝኾነ ይኹን ክረኽቦ ዝኽእል ሓይሊ ኣገዳስነት ኣለዎኒ ካብኡ ድማ ኣገዳስነት ብላ ኣብዚያ መጀመርያ ንሱ ኣብይ ኣሕመድ ንምንታይ ይጥቀመላ ኣሎ ኣብዚያ ኣብ ካልእ እውን ሰሚዕኩማ ትህልው ኢኹም ብዙሕ ነገር እንዲኦም ገይሮም ኣብቲ ቤተ መንግስቲ መመረቕታ እዚ እቲ ቤተ መንግስቲ ዘይትፈልጥዎ ኣብይ ኣሕመድ ክሳብ 10 ቢልዮን ኣጥፊሉ ዝበሃል ቤተ መንግስቲ ኣብ ምምራቕ ኣብኡ ድማ ኣስተዋፅኦ ከም ዝነበሮ እዩ ዝንገር ኢማኑኤል ማክሮን ኣብይ ኣሕመድን ኣብቲ ዘረባታት ናቱ ዝያዳ መጊስዎ እቲ ዘረባ ብላብላ ስለ ዝኾነ ብዙሕ ክንሰምዖ ኣይኮናን ኣብቲ ንቀይ ባሕር ዝምልከት ተዛውን ተከትለው አብሮ የመጡ ሚኒስትሮች፣ የፈረንሳይ ልኡካን እንዲሁም የኛ ሚኒስትሮች በመጀመሪያ ዛሬ በነበረን ቆይታ እኔና ወደ ሕጂ ንንውሕ ዝበለ ዘረባ ስለ ዝኾነ እዚ ንትንክንብሎ ይንኽእልና ቁርብ ካብቲ ናይ ማክሮን ክንሰሚዕና ግን ዝያዳ ኣገዳስነት ዘሎ ኣብይ ኣሕመድ ኣብዚ ዘረባ እዚ ዝበሎ ክንርኢና ብሚድያ ናቱ ዝገብሮ ዘሎ ኣጀንዳ ድማ ብክልተ መንገዲ ክንርዮ ኢና ሓበሬታ ዘይኮነስ እንታይ ትርጉም ክህልዎ ይኽእል ኣብዚ ቻነል እዚ ዝያዳ ካልእ ሓበሬታ ኣብ ካልእ ረኺብኩማ ትኽእሉ ኢኹም ግን ንኩሉ ዳይሬክሽን ስርኢና እንታይ ዕላማ እዩ እዚ ናበይ ገፁ ክኸይድ ይኽእል ኢና ዝያዳ ክንትንትን ክንፍትን ኦኬ ሌትስ ስታርት ወደፊት ኢትዮጵያ ያላት ፍላጎት አብረን ለመስራት ወደፊት ኢትዮጵያ ያላት ፍላጎት አብረን ለመስራት የተግባባን ሲሆን ከሁሉ በላይ ግን ኢትዮጵያ በሰላማዊ መንገድ የቀይ ባህርን አክሰስ የማድረግ ፍላጎቷን በዝርዝር ተወያይተናል። ከዚህ ቀደም በተደጋጋሚ እንዳነሳ ነው 130 ሚሊዮን ህዝብ ያላት ሀገር ኢኮኖሚያ በፍጥነት እያደገ ያለች ሀገር ተጨማሪ አክሰስ የሚያስፈልጋት ሀገር በዓለም ህግ በሰላማዊ መንገድ በዲፕሎማሲያዊ መንገድ እንደ ፈረንሳይ ያሉ ወዳጅ ሀገራት ተጠቅመን የምናገኝበት መንገድ ላይ የእሳቸው ጠንካራ ድጋፍ እንዳይለየን የቀረበላቸውን ጥያቄ እሳቸውም በአክብሮት ተቀብሏል። ለዚህም ከፍተኛ ምስጋና ያለን ሲሆን እንታይ ዝብል ዘሎ ኣብይ ኣሕመድ ምስ ንጉዳይ ኣፍ ደገ ባሕሪ ዝምልከት እቲ ኣፍ ደገ ባሕሪ እንታይ ዝብሎ ኣብይ ኣሕመድ እንተስ ብፍላጥ እንተስ ብዕሽነት እንተስ ንምትላል ዓይነተን ካብዘን ግምት ናትኩም ፀሓፉለይ ብዕሽነቱ ዲኮም ዝብል ብተንኮል ዲኮም ዝብል ወይስ ኣመልሓሱ ስለዝተወቀጠ ይትበቀይ ባሕሪ ኣፍ ደገ ባሕሪ ክብል ቀይ ባሕሪ ዝብል እሱ ጥራይ ኣይኮን ካድሬታት ናቱ እውን ኣነ እኳ ዕሽነት ክብለ ይክእልኒ ግን መብዛሕትኡ ግዜ ሕጂ እንታይ ዝብል ዘሎ 130 ንትቆፅርና ህዝቦም ካብ መዓልቲ ናብ መዓልቲ ዝቀያየር ባይ ዘ ወይ እዚ ኻ ፕሮፓጋንዳ እውን ከም ዝሰርሕሉ ክትፈልጡ ኣለኩም ኤግዛክትሊ ክንደይ ምኾነት ህዝቦም ኣይፍለጡን እዮም እንታይ እዮም ዝገብሩ ፈሊጥኩም ኣለኹም ብዛዕባ ህዝቢ ኤርትራ 2 ሚልዮን 3 ሚልዮን ምዃኑ ኣዝዮም ኣንኢሶም ኣብቲ ዓዲ ድማ ሰብ ከም ዘየለ ኣብ ዓዶም ግን 130 ሚልዮን ምዃኖም
ስለዚ we have to be careful ኣብቲ ፕሮፓጋንዳ ኣዝዮም ብዙሓት ምዃኖም ገለ መለዮም ከፍልጡ ዝፍትኑ ሓያል ምዃኖም ቁጠብኦም ብዙሕ ህዝቦም ኩሉ ነገር ከጋንዎ እዮም ዝፍቱ ሰራዊቶም ሚልዮናት ምዃኑ እዚ ኩሉ ግዜ ኣጀንዳ ናቶም እዩ እዚ ዲኮድ ክንገብሮ ኣለና ነቲ ሓሶት ናቶም ንኣለና ክንከይድ ክንክል ኣለና ሕጂ ኣብቲ ናይ ኣፍ ደገ ባሕሪ ዘለና ጉዳይ ብሕጋዊ ብዲፕሎማስያዊ ኣፍ ደገ ባሕሪ ንክንረክብ ፈረንሳ ብሰፊሕ ከም ዝተዘራረቡሉን ሕራይ ከም ዝበለቱን ክሕግዝዋ ከም ዝደልዩን ሓገዝ ክትገብረሎም ከም ዝኾነ ድከኣላ ክትሕግዞ ከም ትኽእል እዩ ዝነግር ዘሎ ኤግዛክትሊ ብኸመይ መልክዕ ክትሕግዞ ትኽእል ፈረንሳ ኣብዚ ጉዳይ እዚ እስኪ ግምታት ክንወስድ ንሕና ሓደ ካብቲ ኣነ ግምት ወሲደዮ ዘለኹ ምናልባት ብዙሕ ሰብ እውን ናብ ኢትዮጵያ ጥራይ ዝገሸ ዝመስሎ ሰብ ኣሎ ኣቐዲሙ ናብ ጅቡቲ ይኸይድ ነይሩ ሓደ ቤይዝ ኣለዎ ኣብ ጅቡቲ ፈረንሳ ክልተ ቤይዝ ወታደራዊ ቤይዛት ኣለዎም ጅቡቲ ድማ ናይ ነዊሕ ናይ ቀደም ግዝኣቶም ዝነበረት ክሳብ ሕጂ ድማ ቁጠባውን ካልእን ዓብ ፅልዋ ዘለዋ ፈረንሳ ኣብ ልዕሊ ጅቡቲ ማለት እዩ እዚ ኣብ ልዕሊ ምዃኑ ቀዳመይትን ኣገዳሲትን ሃገር ኣብ ቀርኒ ኣፍሪካ ንፈረንሳ ጅቡቲ እያ this is clear ጅቡቲ ከንታይ ትደሊ ኣብዚ ዋህን እዚ ምክንያቱ ጅቡቲ እውን በልሕ ዝኾነ መንግስቲ ምዃኑ ክትፈልጡ ኣለኩም ንረብሓናቱ ብዝኾነ ይኹን ዋጋ ረብሓናቱ ክኸስር ዘይደሊ እዩ ኢትዮጵያ ንጅቡቲ ገዲፋ ናብ ካልእ ክትከይድ ከላ ክንዲ ምንታይ ናይ ገንዘብ ክሳራ ከጋጥሞም ምዃኖም ፈሊጦም ኣለዉ ምንጭ ቁጠብኦም ሙሉእ ብሙሉእ ኢትዮጵያ እያ ኣብዚ ዋህን እዚ ንጅቡቲ ማለት እዩ that's why ንፈረንሳ ተጠቂሞም ሳቶም ድማ እንታይ ገብሩ እዮም ኣብይ ኣሕመድ ብዝተኻለ መጠን ካብ ጅቡቲ ክሃድም ከም ዘይክእል ግበሮ ክብሉ እዮም እምበር ናብ ሶማሊላንድ ትኸይዱ ንክኸይድ ወይ ናብ ኤርትራ ንክኸይድ ሓግዝዎ ፈረንሳ ከም ዘይብሉ ፍሉጥ እዩ እቲ ሕቶ ግን ጅቡቲ እዛ ንእሽተይ ንፈረንሳ ክትእዝዞ ትኽእል ዳይትኽእልን ካላርስ እዩ ግን ለቨሬጅ ካለዋ ንፈረንሳ እውን ይሕዝዋ እዮም ንሳቶም ስለዚ ኣብዚ ኣብይ ኣሕመድ ከምዚ ክዛረብ ከሎ ሙሉእ ብሙሉእ ፈረንሳ ኣጆኻ ናብ ካልእ ባሕሪ ክትከይድ ክንሕግዘካ ኢና ክብልዎ ከለዉ ብትኽክል ናብ ካልእ ክኸይድ ክሕግዝዎ ድዮም ኣይሕግዝዎን ርግፀኛ ኮይንካ ክትዛረብ ኣይትኽእልን ኢኻ ምክንያቱ ናይ ጅቡቲ ኢንተረስት ቀዳምነት ክብለዎም ፈረንሳ ስትራቴጂካዊ ረብሓናቶም መጀመርያ ብጅቡቲ ክሳለእ ዝኽእል ጅቡቲ ከንታይ ትደሊ ዘላ ኣብይ ኣሕመድ ናብ ሶማሊላንድ ክኸይድ ኣይደልዩን እዮም ኢቭን ናብ ኤርትራ ከይዱ ኣብ ደገ ባሕሪ ክረክብ ኣይደልዩን እዮም ጅቡቲ that's why ምስ ግብፂ ክሰርሑ ፀገም ዘይብሎም ምስ ዝኾነ ይኹን ሓይሊ ክሰርሑ ፀገም ዘይብሎም ኢትዮጵያ ኣብ ደገ ባሕሪ ትስእነሉ መንገዲ ንጅቡቲ ኩሉ ግዜ ቁፅሪ ሓደ እዩ ስለምንታይ ረብሓ ስለ ዝኾነ ኢትዮጵያ ካልእ ኣብ ደገ ባሕሪ እንተዘይተጠቂማ ጅቡቲ ኩሉ ግዜ እናረብሓት ትከይድ እያ ከም ዝሓለፈ 10 ዓመት that's why ተቐላጢፎም እቲ ናይ ኣብ ደገ ባሕሪ ሕቶ ምስ መዘ ተቐላጢፎም ወደብ ንስኹም ተመሓድርዋ ክንበኩም ዝብልዎም ዘለዉ ታጁራ ዝበሃል ወደብ በዓልኹም ተመሓድርዎ በዓልኹም ተብልዎ ተጠቐሙ ኣብ ዘለኩም ናብ ሶማሊላንድ ዘኸይድ ምክንያት የብልኩምን ብምባል ዝዛረብዎም ዘለዉ ብኸመይ እዩ እዚ ሕጂ ንፈረንሳ ተጠቂሞም እውን ፅልዋ ክገብሩ ክፍትን እዮም ኣብይ ኣሕመድ ግን ነታ ኣጀንዳ ብትክክል እዩ ዝጥቀመላ ዘሎ እቲ ኣጀንዳ ስለተድልየ እዩ ኣነ ናተይ ገምጋም ማለት እዩ ባሕሪ ክወስድ ገለ መለ ደልዩ ይኮነን ዝዛረብ ዘሎ ኣብይ ኣሕመድ ንሱ የድልዮም ክንብል ኣይንኽእል ኢና እታ ዘረባን እታ ኣጀንዳን ግን ልዑል ኣገዳስነት ኣለዎ ንኣብይ ኣሕመድ ነቲ ውሽጣዊ ፀገማቱ ንምብዳህ ኣብ ውሽጣዊ ፀገም ዘለዎ ጉዳዩ ንክሰግር ተኮይኑ እዚ ኣጀንዳ ናይ ባሕሪ ተስፋ ስለ ትፈጥረሉ ነቲ ህዝቢ ሓድነት ገይሩ ብሓደ እንተኮይድና እኮ ፀገማትና ኣብ ውሽጣዊ ጉዳያትና ገዲፍና ስትራቴጂካዊ ረብሓና ተጠሚትና እኮ ኣብ ደገ ባሕሪ ንኩሉ ፀገማትና ክፈትሐና ይኽእል እዩ ብምባል ንብሙሉእ ኢትዮጵያ ኣብ ሓንቲ ቦታ ከተምፅኣሉ ትኽእል እያ እዚኣቶም ድማ ሓደ ካብቲ ንሳቶም ዝኸድዎ ዘለዉ ክመርፅዎ ዝኽእሉን መንገዲ ብፍላይ እታ ናይ ሶማሊላንድ ጠቕላላ እዮም ገዲፎም ኣብዚ ዋህን እዚ ተዘረባ የላን ብካልእ መንገዲ ግን እታ ናይ ሶማሊላንድ ከይዳ ከይመስለና ኣብዚ ስምዑ እንጂ Somalia's breakaway region, Somaliland, is mulling a barter deal with the United States. Somaliland, which has been a long quest to seek independence, is ready to offer the United States a military base. In return, it seeks recognition. Somaliland's representative to the United States, Bashir Garth, recently said in an interview that the region is ready to host a US military base at its Berbera port. In 1991, Somaliland declared unilateral independence from Somalia. ብኻልእ ኣዘራርባ ሶማሊላንድ ድማ ኣብይ ኣሕመድ ምናልባት ክሃድም ስለ ዝኽእል ወይ እውን ክጠልመና ስለ ዝኽእል ቀዲምዎም እንዲ ዘሎ ግን ምናልባት ጠቕላላ ክጠልቦም ስለ ዝኽእል እንታይ ይብሉ ኣለዉ ንሕና ናይ ኣሜሪካ ቤዝ ከነእንግድ ሬዲና ብምባል ኣድቨርታይዝ ገብሩ ኣለዉ ነብሶም ብድሕሪ መጋረጃ ንነዊሕ ክዝረብ ዝፀንሐ ኢቭን ናይ እስራኤል ቤዝ ከነእንግድ ድልዋት ኢና ከም ግብረ መልሲ ግን ናፅነትና ክወሃበና ሬኮግኒሽን ክንረክብ ኣለና ብምባል ኣብቲ ዕዳጋ ኣብቲ ቦታቲ ሓድሽ ዘይኮነ ግን ሰፊሕ ዝኾነ ሚድያ እውን ብሎቢ ናቶም ገይሮም ይዛረቡ ከም ዘለዉ እዩ ዝንገር ዘሎ ኢማራት ድማ ኣብቲ ቦታ እዚ ከም ዘላ ኣብቲ ወደብ ናይ በርበራ ድማ ዝለዓለ ኢንቨስቲ ገይራ ዘላ ከም ሃገር መጠን ነቲ ጉዳይ ናቶም ዝያዳ ትደፍኣሉ ከም ዘላ እዚ ንሪኦ ዘለና
ምስ ፈረንሳ እውን ድሓን ዝኾነ ርክብ ስለ ዘለዎም ጥቡቕ ዝኾነ ዝምድና ስለ ዘለዎም እዚ ጉዳይ እዚ ክደፍኡሉ ምዃኖም ኢና ንርኢ ዘለና so at the end of the day እቲ ኣብ ደገ ባሕሪ ሕቶ ወላ ንኻልኦት መሃብ ምባል እውን ብዙሓት ሃገራት ዝወዳደራሉ ዘለዋ እየን ኣብ ደገ ባሕሪ ንኽረኽባ ሃገራት ይጓየያ ኣለዋ ክንብል ከለና ኣብ ደገ ባሕሪ ንክህባ ድማ ካልኦት ይጓየያ ከም ዘለዋ ክትፈልጡ ኣለኩም ሱዳን ኣብ ደገ ባሕሪ ናቶም ንራሻ ክቦ በጃኹም ንዑ ይብልዎም ኣሎ በጃኹም እዮም ዝብልዎ ንራሻ ንቭላድሚር ፑቲን በይዚ ሓዝ ኣብዚ ይብልዎ ኣለዋ ፖርት ሱዳን ከባቢ ከም ግብረ መልሲ ግን ኣፅዋር ሃበና ንሕሜት ንኽንስዕሮ ይብልዎ ኣለዉ ሶማሊላንድ ብወገና እንታይ ትብል ኣላ ዌልካም ትብሎም ኣላ ንኣሜሪካ በይዚ ተደሊኹም ኣብዚ ምፁ ክንበኩም ኢና ንሕና ስለዚ ዝደለኹሞ ክንበኩም ኢና ምክንያቱ ሶማሊላንድ ከም ዘብሎም ዘሎ ብግምጣል ናቱ ክትርእይዎ ክትክእሉ ኣለኩም ቻይና ኣብቲ ቦታ እቲ ነቲ ናይ ሶማሊላንድ ኣካይዳ ቻይና ትድግፈን እያ ስለምንታይ that's why ድማ ኣብዚ ዞባና ብርቱዕ ዝኾነ ናይ ዓበይቲ ሃገራት ባእሲ ኣሎ ዝብለኩም ዘለኹ ውድድር ረፅሚ ከም ዘሎ ክትፈልጡ ኣለኩም ኣሜሪካ ራሽያ ቻይና and ዩሮፕ እዚኣቶም ኣብ ግምት እትዎም ቻይና ኣብቲ ቦታ እቲ ሓንቲ ሶማልያ እያ ትተኣምን ስለምንታይ ሶማሊላንድ ዝበሃል እዚ ብሬክ እዚ ክፋል ናይ ሶማልያ ኮይኑ ግን ናፅነቱ ክረክብ ዝፅዕር ዘሎ ሶማሊላንድ ምስ መን ዲፕሎማስያዊ ርክብ ኣለዎ ምስ ታይዋን ካብ ታይዋን ሓገዝ ከም ዝረክብ እዩ ዝንገር ስለዚ ቻይና ገለ ካብቶም ቀንዲ ትፀልኦም ቦታታት ኣሎ እቲ ሶማሊላንድ ዝበሃል እዩ ቀዲኦም ኣለኹም እቲ ሶማሊላንድ ዝበሃል ስለ ደይ ትፈትዎ ሓንቲ ሶማልያ ንክትህሉ ንዑ ክሕግዙ እዮም ዝደልዩ ስለዚ ናብ ኤርትራ ዝመፁ ዘለዉ እውን ኣላይመንት ናይ ስትራቴጂ ከም ዘለዎምን ይፈልጡ እዮም ፅነ ኢለ ከስማዓኩም የሱ በዓል እውን ከምኦም ዝበለ ስለዚ ሓንቲ ሶማልያ ክትህሉ ክደልዩ ከለዉ በንፃሩ ኣሜሪካ ድማ ረብሓ ናይ ቻይና ኢንተረስት ናይ ቻይና ክብድህዎ ስለ ዝደልዩ ዘለዉ ዝተፈራረቀ ወላ እኳ ብቋንቋ ናቶም ኣብ ፓብሊክ ሓንቲ ቻይና ልኡላውነት ናይ ቻይና ክኽበር ኣሎ ገለ እንትበሉ ብድሕሪ መጋረጃ ግን ብተደጋጋሚ ኤምባሲ ናቶም ናብ ሶማሊላንድ ይሰዱ ወታደራዊ እዚ ናቶም ናብ ሶማሊላንድ ይኣቱ ስለዚ ሚክስድ ዝተሓዋወሰ ሲግናል እዮም ዝቡ ዘለዉ ኣብ ዘበነ ዶናልድ ትራምፕ ድማ እዚ ጉዳይ እዚ ኣብ ሓዲኡ ክበፅሕ ከም ዝኽእል እዩ ዝንገር ዘሎ ዋይ ምክንያቱ እስራኤል ኣብዚ ቦታ እዚ ክትመፅእ መደብ እንድሕር ጌራ ብፍላይ ምዚ ናይ ሕቲ ጉዳይ ደን ዶናልድ ትራምፕ ነቲ ናይ ሶማሊላንድ ድሌት ከስምረሎም ከም ዝኽእል እዩ ዝንገር ዘሎ ዳትስ ዋይ ኣብዪ ኣሕመድ ኣነ ከም ዝመስለኒ እቲ ናይ ሶማልያ ጉዳይ ዝገድፎ ዘሎ ወላ ኣነ እንተዘይገበርክዎ ናይ ሶማሊላንድ ናፅነት ምናልባት ካልኦት እውን ክደፍኡሉ ይኽእሉ እዮም ዝብል እምነት ስለ ዘለዎ ክኸውን ይኽእል እዩ ኣብዚ ናይ ፈረንሳ ምስ እንመለስ ግን ፈረንሳ ኤግዛክትሊ ብኸመይ ያ ንኣብዪ ኣሕመድ ከተጥሕኖ ፅንሕ ኢልና ክንሪኦ ንሽተ ንስማያ which firmly opposes the move. Strategically located along the Gulf of Aden, the territory has maintained a relative stability and self-governance. However, just last week it faced a major setback as a Turkey-mediated peace deal between its ally Ethiopia and rival Somalia derailed its recognition efforts. In January this year, landlocked Ethiopia agreed to become the first nation to recognize Somalia. እዚ ጉዳይ ናይ ኢትዮጵያ ናይ ሶማሊላንድ ናይ ኢትዮጵያ ንነዊሕ ዳርጋ ንዓሰርተ ሓደ ኣዋርሕ ዝቐፀለ ኣጀንዳ ነይሩ ጠቕላላ ከም ዝጠለመቶም እዩ ዝንገር ዘሎ ኣብዪ ኣሕመድ ከም ዝጠለሞም ንሶማሊላንድ ሕቆም ከም ዝሃረሙ ባክስታብ ከም ዝገበሮም ብሕቆም ካራ ከም ዘእተወሎም እዩ ዝንገር ዘሎ ኣብቲ ሚድያ እንተኾነ ኣብ ድሕሪ መጋረጃ ካልእ ነገር ክህሉ ከም ዝኽእል ምክንያቱ ምስ ሶማልያ ስምምዕ ገይሩ እምበር ዲክላሬሽን እምበር ሓደ ዓብ ስምምዕ ኣይገበሩ ስለዚ ክልቲኦም ኣብ ሓደ መርገፁ ንክኸዱ እዮም ተሰማሚዖም ዘለዉ እቲ ስምምዕ ገይሮሞ ዘለውን ቀያዲ ኣይኮነን ኣብዪ ኣሕመድ ኣብ ዝደልዮ ግዜ ካንስል ክገብሮ ከም ዝኽእል እዩ ዝንገር ወይ እውን እቲኣቶም በቲ ኮይኑ በቲ እዚ ጉዳይ እዚ እናተጠማጠመ ከሎ እቲ ጉዳይ ናይ ሶማሊላንድ ግን ድራይቭ ይግበር ከም ዘሎ ካልኦት የንቀሳቀስዎ ከም ዘሎ እዩ ዝንገር ንሱ ኣቦቱ እናሃለወ ናብ ኣቢ ንመለስ ሕጂ እና መንግስት ከፈረንሳይና ከፕሬዝዳንት ኢማኑኤል ማክሮን በዚህ ረገድ የሚጨበጥ ውጤት የሚጠብቅ መሆኑን ከወዲሁ ልገልጽ እፈልጋለሁ። በጣም በርካታ የሁለትዮሽ ጉዳዮች እና መልቲላተራል ኢሹስ ተነጋግረናል። አብረን የምንደጋገፍባቸው ኤሪያስ ላይ በአፍሪካም በአውሮፓም አብረን እንደምንሰራ ተግባብተናል። ፕሬዝዳንት ኢማኑኤል ማክሮን የኔ የግል ወዳጄ ጓደኛዬ ናቸው፣ የኢትዮጵያ ወዳጅ ናቸው። ከፈረንሳይ ጋር የነበረን የ127 ዓመት ዲፕሎማቲክ ሪሌሽንሺፕ የበለጠ ተጠናክሮ ብሓፈሻ ሓንቲ ነጥቢ ፅብቕቲ እንተላቶ ኮይና ፕሬዚደንት ኢማኑኤል ማክሮን ናይ ቀረባ ንዓይ ዓርከይ ክብል ከሎ ኣይ ቲንክ ቱ ሰም ኤክስተንት ሓቅነት ኣለዎ። ምክንያቱ ኣብ ብዙሕ ሽፋን ገይረሉ እዩ ማክሮን ኣብ ብዙሕ ቦታታት ሽፋን ከም ዝገበረሉን ከም ዝሓገዞን እዩ ዝንገር ንዑ ብውልቁ። ስለዚ ኣብቲ ስልጣኑ ንክህሉ ገለ ካብቶም ዝሕግዝዎ ዘለዉ ምዃኑ ማክሮን ግን ውሕድ ግዜ ተሪፍዎ ዘሎ ማክሮን ኣብቲ ስልጣን። ስለዚ ኣብዪ ኣሕመድ ማዕረቲ
ሬክለስ ብሎ ሓደገኛ ኣካይዳ ዘሎ ኣብ ዲፕሎማሲ ኣብቲ ከባቢ ሽፋን ዝገብሩሉ መራሕቲ ግን ሒዙ ኣሎ እዚኣ ንፅርት ክትከውን ክትክል ኣሎ ኣብይ ኣሕመድ ኣብ ስልጣን ንክቕፅል ሽፋን ክገብሩሉ ዝኽእሉ መራሕቲ ሒዙ ኣሎ ሓደ ካባቶም ቁፅሪ ሓደ እቲ ናይ ኢማራት እዩ እቲ ናይ ኢማራት ብድሕሪ መጋረጃ ሽፋን ከም ዝገብረሉ ነቲ ጉድለታት ናቱ ዓበይቲ ስጉምትታት ኣንጻሩ ብዓለም ደረጃ ንኸይግበር ሽፋን ዝገብረሉ ናይ ኢማራት መራሒ ኣሎ ሓደ ምክንያቱ ዳርጋታ ኢትዮጵያውያን ዝብልዎ መጋበርያ ናይ ኢማራት ኮይና ኣላ ስለ ዝብሉ ካልእ ናይ ፈረንሳ ማክሮን ኢማኑኤል ማክሮን እውን ኣብ ብዙሕ ወላ ኣብ ሴኪሪቲ ካውንስል እውን ኣብቲ ናይ ጉዳይ ናይ ሶማልያ ብዙሕ ከም ዝተኸላኸለሉ እዩ ዝንገር ኣቦ ከም ግብረ መልሲ ድማ ነቲ ሓይሊ ባሕሪ እንተዝሰልጦም ነይሩ መራኽብ ክሸጠሉ ከምኡውን ነቲ ሓይሊ ባሕሪ ኣብ ምስልጣን ሽርክነት ንክገብር ድሌት ነይሮ ብኡ መንፅር ድማ ፈረንሳ ኣብቲ ቀርኒ ኣፍሪካ ፅልዋናታ ንከተዕቢ ምክንያቱ ፈረንሳ ብጣዕሚ ፅልዋናታ ከተዕቢ ትደሊ ሃገር እያ and that's a very important point እቲ ብኻልእ ግምጣል ክንሪኦ ከለና ሕጂ እዚ ኢትዮጵያ ትጻወት ዘላ ፈረንሳ ከንታይ ይደልኸውን እስከ ኣብዚ ስምዑ ካብ ቃላት ለዚህ ለተሳተፉት ሁሉ ፈረንሳውያን አርኪቴክቶች የተለያዩ እውቀት ያላቸው ሰዎች ትውልደ ፈረንሳይና ፈረንሳውያን ከሙዚየም የመጡ ከተለያዩ ቦታዎች ለእድሳት ላይ ጠለቅ ያለ እውቀት ያላቸው ሰዎች መምጣት መቻላቸው የኛም ትልልቅ አዋቂ ብለን የምናስባቸው ሰዎች መላክ ችለናል በዚህም ደግሞ ስራ ላይ ያቅማቸውን ማበርከት ችለዋል በዚህም እንኮራ ብሓፈሻ ፈረንሳ ኣብቲ ቤተ መንግስቲ ናቱ ናይቲ ኣብይ ኣሕመድ ማለት እዩ ብዙሕ ኣስተዋፅኦ ከም ዝገበረት እዩ ዝንገር ነቶም ከምኡ ዝገበሩ ፈረንሳውያን ድማ የመጉስ ኣሎ እናም ደግሞ እንደምታውቁት ኖትረዳም ቤተክርስቲያናችንን እንደ አዲስ አድሰን ከተቃጠለ በኋላ ለህዝብ ማሳየት ችለን ነበር በዚህም ደግሞ በጣም እንኮራለን ይህም ለኛ ትልቅ አጋጣሚ ደግሞ እዚህ ላለው ፕሮጀክት መሳተፍ መቻላችን አብሮነት የኢትዮጵያውያንን አንድነት የሚያሳይ በተለያዩ በኩል በባህል ሊሆን ይችላል በሃይማኖት ሊሆን ይችላል በተለያዩ አቅሞች ያለውንም ያለፈውንም ማየት የሚቻልበት ወደፊትም ማቅናት የሚቻልበት መንገድ ነው ኢኮኖሚ ሪፎርም ከመንግስቶች ጋር በተያያዘ 100 ሚሊዮን ዩሮ በኤኤፍዲ አማካኝነት ይህም ደግሞ የተለያዩ ቴክኒካል አሲስታንቶች መጨመር ችለናል ባሁን ብሓፈሻ ኣብይ ኣሕመድ ኣብ ስልጣኑ ንክፀንሕ ንገለ እዋን ክሕግዞ ዝኽእል ዲፕሎማስያዊ ይኹን ቁጠባዊ ደገፍ ካብ ፈረንሳ ከም ዘለዎ ኢና ንርኢ ዘለና እዚ ድማ ወላ ንኣብይ ኣሕመድ ምስቲ ኩሉ ኣብ ውሽጣዊ ኩነታት ዘለዎ ፀገም ሽፋን ይረክብ ከም ዘሎ ግን ንርኢ ኣለና ወላ እቲ ሲምቦል ማለት ምልክት ናቱ ሓደ ዓብይ ናይ ኤውሮጳ መራሒ መፅኡ ኣብኡ كأنجد مخالو it gives him credibility كم تقبلنا نخركب كمون التعدي كساكندي relevant مخانو تي حجر أبي أحمد ون بمرحتي تقداسنة كم زلوا زجهديو سلزي نتي زلوا تجمعت وشتاو تجمع زلوا نابنت إثيوبيا بزح وشتاوي كيناتن أجرجرنا له عند حريلنا جن عبيت مرحت حجرات شيء متصور له بحال كله دما تجبر لهم نت tourism نسق فترة زل زلوا image يحق زيه از ساكت هيكون زغبر زلو نتي ايميج ناتو عبيت مرحتي دبلومات كمصوا خلو لتوريزم يكون كالوت ايفنت نمغبار نابنت زخونه كونفرنسز نخغبر ندير حسيبو مرحت عبيت مصوا دحر قينو دن سكيورتي دحاني مالتي تباهيلو ناي كالوت ايفنتس ذاتس واي ابدي سابا بزح ناي افريكان يونيون دو ناي غلودو نابلو ايفنتس بزح غزي كم زكاندر لنا ادي سابا سو زي زوم ناي مرحتي دبلومات ممصا دما اغداسنت يبو اللوي مرحت عبيت كمصوا خلو كابن ابو ግብፅን ሶማሊያና በኤርትራ ዝገበሩ ኤርትራውን ጽቡቅ ሽም ሂብዋዩ ምክንያቱ መራሕቲ ክመጽኡ ከለዉ ኣብቲ ሃገር ካብቲ ዘለካ አይዞሌሽን ካብቲ ሬሌቫንስ ናትካ ቋንቋ ዲፕሎማሲ ኣገዳስነት ኣለዎ እዚ ናይ ኣቢ ክኸውን ከሎ ዝገብሮ ዘሎ ብሰላም መንገዲ ብገለና በለ ክገብር ከሎ ኣብቲ ሚድያ ናቱ ግን እንታይ ይገብር ኣለካ ብግምጣሉ ምርኣይ የድሊ ምክንያቱ ዝተፈላለየ ዓይነት ጌም ክፃወት ዝፍትን ዘሎ መራሒና ንርኢ ዘለና ኣብዚ እስከስምዑ የሚጠቀሱ ግብጽና እና ኤርትራ አይነቶቹ ደግሞ መጣው ለማውካትና ለመበጥበጥ ነው የሚሞክሩት ስለዚህ ያንን ተቃዋሚ ኃይል ይሆናል ማለት ነው የግብጽን እኩይ ስራ ያምናቀው ነው ከህዳሴ ግድብ ጀምሮ ብዙ የሚያደርጉት ያው ታሪካዊ ጠላቶች ይያልን መንግስትን ማለት ነው የግብጽን ህዝብ ሳይሆን የግብጽ መንግስት ብለው ያሉት ታሪካዊ ጠላት ሆኖ ኢትዮጵያን ለማቆርቆዝ ኢትዮጵያን ለመግደት ያላደረጉት
ሕጂ እቲ ኤርትራ ምስ ግብፂ ዝገበረቶ ድማ ብግምጣሉ ከም እንታይም ግብፂ ታሪኻዊ ጸላይትናን ሕማቅ ክትገብረና ትፍትን ሃገር ስለ ዝኾነት ኤርትራ ምስ ግብፂ ርክብ ክትገብር ምጅማራ ወይ እውን ዝምድናታት ክትገብር ምጅማራ ርክዕ ከምቲ ንግብፂ እዚኣ ፅቡቅ ጌርኩም ኣስተውዕሉላ ደይ መደይሎም እዮም ዝጥቀሙላ ግን ንሕናኻ ክንጥቀመላ ኣለና እንታይ እዮም ዝብሉ ዘለዉ ዝበዝሕ ኩሉ ኢትዮጵያዊ ዝሰማምዓላ ሓንቲ ነጥብላት ተርጀምሎም ሓንቲ ነጥቢ እሳ ድማ ግብፂ ጸላይትና ኢና ዝብል ኩሉ ኢትዮጵያዊ ብዘይገድስ ኣምሓራ ድዩ ኦሮሞ ድዩ ገለመለ ኩላቶም ኣብዚያ ነጥቢ እዚኣ ይሰማምዑ እዮም ሕጂ እንታይ ገይሮም ኣለው ኤርትራ ምስ ግብፂ ስለ ዝምድና ዝገበረት ልክዕ ነቲ ናብ ግብፂ ዝነበሮም ፅሊ ናብ ኤርትራ ገፆም ይገብርዎ ኣለዉ እዚ ኸ ንምንታይ ክጠቕሞ ሞቢላይዜሽን ንክፈጥር ፕሮፓጋንዳ ንክገብር ንኣንጻር ኤርትራ ክጥቀመሉ ዝፍትን ዘሎ እቲ ሕቶ ኤርትራ ከም ሉላዊት ሃገር ምስ ዝደለየቶ ሃገር ዝምድና ክትገብርን ሽርክነት ክትገብር ትኽእልን እያ ኣና ኣይ ቲንክ ብናተይ መረዳእታ ኤርትራ ፅቡቅ ገበረት ምስ ግብፂ ዘሎ ዝምድና መሊሱ ዕምቆት ክህልዎ ክኽእል ኣሎ ዝለዓለ ዕምቆት ክውስኸሉ ክኽእል ኣሎ ኢቭን በይዝ ናቶም እንተተዋህቦም እውን ደስ ይብለና ንሕና ኣነ ኣብ ናተይ መርገፂ ሪኢኹም ኣለኹም እዚ ቨሪ ኢምፖርታንት ንዓና ምክንያቱ ደይ መደይሎም ነቲ ፕሮፓጋንዳ ወላቶም ኣብ ኤርትራ ዝነበሩ ጥልመት ናቶም ካብ ዝረኣዩ ኤርትራ መንግስት አፍንጫውን ተመቶ ልኩ ማየት ነበረበት ነው ያለ ጊዜው ያለፈ ትግስቱ ያለፈ በጣም የተንከሙ አሁንም እኮ ኢትዮጵያ መሬት ወረው ይዘዋል ኤርትራ ውስጥ ነው የነበረው የኤርትራን ሰራዊት አቋም ያውቃል የኤርትራን ሰራዊት የኤርትራን መንግስት አቋም ያውቃል ከዛ ከወጣ በኋላ አሁን ኦሮሚያ ክልል ውስጥ ከገባ በኋላ እንደዚህ በደንፋሱ ራሱ ምን ለምን እንደፈለገ አላውቅም ባህር በር በተለይ ቀይ ባህር ሕጂ እንታይ ኢና ንርኢ ዘለና እዚ ኣብ ኤርትራ ዝነበረ ካብቶም ኤሊት ናይ ኦሮሞ ዝነበረ እዩ ኤርትራ ብዙሕ ዝሓገዘቶም እያ ነቲ ቃልሲ ናይ ኦሮሞ ኤርትራ ብዙሕ ሓጊዘ እያ ነዊሕ ፅዒራትሎም እያ እዚኣቶም ግን ኣብታ ኮረሻ ልክዕ ከምቶም ናይ ተጋሩ ኤሊት ዝገብርዎ ንመንግስቲ ኤርትራ ነቲ ቃልሲ ህዝቢ ኤርትራን ህዝቢ ኤርትራን ነፍሲ ወከፍ ወላ ዝፋኖ ዝበሃል ዘሎ እዚ ሕጂ ኤርትራ ንኣጀንዳ ጥራይ ክትጥቀመሉ ዘለዋ ናይ ብሓቂ ሓንቲ ኣብዚኣ ንፅርቲ ክትኮነና ዘለዋ ኤርትራ ኣብዚ ጉዳይ ናይ ትግራይ ዝነበረ ምስ ኣቢ ኮይና ንኣባ ጥሒናቶ ተባሂሉ እዩ ዝዝረብ ንኣቢ ግን ኣየጥሓነቶን ኤርትራ ኦኬ ንኣባ ጥሒናታ ኤርትራ ግን ዝለዓለ ስግኣት ናታ ዝነበረት ናይ ትግራይ ሓይሊ ሕቁ ሰይራቶ እዚኣ እቲ ዕላማ ናታ ነይራ ሕጂ እውን ምስ ፋኖ ክሰርሕ ከላ ኤርትራ ምስ ፋኖ እንተሰሪሓ ማለት እዩ ኣገዳስነት ኣለዎ ንህዝቢ ኣምሓራ ፅባሕ ንጎ ክጠልሞም ከም ዝኽእል ፍሉጥ እዩ ምክንያቱ ግድን እዮም 4 ኪሎ ተረጊፆም ንሳቶም እውን ንኤርትራ ክጠልምዋ ኣይ ቲንክ እዚ ካብ ኢትዮጵያ ዝመፅእ ነገር ንፁር ክኸውን ክኽእል ኣሎ ክጠልሙና ምዃኖም ፍሉጥ እዩ እቲ መርሕነት ኣብ ስልጣን ምስ መፀ ኣንፃር ኤርትራ ክኸውን ምዃኑ ፍሉጥ እዩ ግን ክሳብ ንሶም ዝረጋግኡ ድማ ኤርትራ ንቕድሚት ክትከይድ ስለ ትኽእል ወላ ምስ ፋኖ ሰሪሕካ ነቲ ናይ ኢትዮጵያ ጉዳይ ንሳቶም ኣንፃርና ክሰርሑ እንተጀሚሮም ኤርትራ ድማ ምስቶም ንኢትዮጵያ ከብሉ ዝኽእሉ ክሰርሕ ድማ ንቡር እዩ that's how politics works ፖለቲካ ከምኡ እዩ ንፀላይኻ ፀላዩ ክሳብ ዝኾነ ንዓኻ የርባሓካ እዩ ስለዚ ከምኡ ኣጀንዳ ስለ ዝነበሮ ክንዲ ሻዕብያ ዝፈልጦ የለን ነዚ ባይ ዘ ወይ ክንዲ ሻዕብያ ዝፈልጦ የለን ንኦሮሞ ኢልካ ዶ ነዚ ገለመለ ኢልካ ዶ ግንቦት ሸውዓተ ተኩሎም ሻዕብያ ይትሕግዞም ነይሩ ደይ መደይልዩ ካ ትሕግዞም ነይሩ ስለምንታይ እቲ ህወሓት ዝበሃል ኣብ ትግራይ ናይ ትግራይ ኢሊት ኣብ ኣዲስ ኣበባ ዝነበረ ቀዳማይ ፀላእዩ ስለ ዝነበረ ንዑ ንምድኻም ብዝኾነ ክሰርሕ ነይርዎ again ሕጂ እውን እዚኣቶም ምስ ካልኦት ሰሪሕካ ክቕየሩ ይኽእሉ ዶ የስ ደፍነትሊ ግን ንዑ ግምት ጌርካ ታክቲካዊ ዓወት ከተምፅእ ትኽእል ታክቲካል ስትራቴጂ ን ሎንግ ተርም ስትራቴጂ ፍልይ ኣለዎ ታክቲካዊ ዓወት ንኸተምፅእ ንሓፂር ግዜ ዘድልየካ ዕላማ ንምህራም ምስ ሓደ ሰብ ክሰርሕ ትኽእል ኢኻ ኣብ ነዊሕ ግዜ ግን ክስልበጠካ ዝኽእል ክኸውን ይኽእል እዩ ንኣብነት ምስ ኣቢ ዝነበረ ዝምድና ንዑይ ዝመስል ሻዕብያ ካብ መጀመርያ ንዓና ኣቢ ጅግና ኢሎም ወሲዶም እሞ ልክዕ ንሳቶም ዕላማ ዝነበረ ንሱ ኣብቲ ስልጣን ክቕንስ ስለዘይክእል እቲ ናይ ህወሓት ሓይሊ ምስ ኣሜሪካ ኮይኑ ተመሊሱ ክብንቁሮ ከም ዝኽእል እሞ ነቲ ዝነበሮም ዕፅዋን ክባን ክቕፅልዎ እዮም ስለ ዝበሉ ንኣቢ ቁሩብ ሰረት ክሕዛ ኣለዎ ነቶም ህወሓት ጥራዮም ቶም ቀንዲ ናይ 27 ዓመት ተመክሮ ዘሎም ንሶም ክለይሎም ካብቲ ጌም ብምባል ጌም ኦቨር ብምባል ንዑ ጥራዮም ሰሪሖም እቲ ናይ ህወሓት ኣልዮም ኣቢ ድማ ከምቲ ኣይ ቲንክ ገምጊሞሞ ነይሮም እሱ ድማ ጠሊሞም ሕጂ ሓፍ ኮፍ ይብላ ኣሎ ከምቲ ናይ ህወሓት ሓይሊ ግን የብሉን እቲ ህወሓት ንኤርትራ ጠቕላላ እዩ ኣይዞሌት ገይርዋ ነይሩ እዚ እውን ብዓቕሙ ክገብር ኣይክእልን እየ ንብሎ ኢና ምክንያቱ ኣቢ ኣሕመድ ንባዕል በቲ ናይ ህወሓት ኣይዲዮሎጂን ፖለቲካዊ ኣካይዳን ዝዓበየ ስለ ዝኾነ ናቶም ወታደር ዝነበረ ናቶም ብናቶም ስልጣና ዝዓበየ እዩ ስለዚ ስቲል ነቲ ታክቲክ ናቶም ምስ ካልኦት ብምስራሕ ካብኦም ንላዕሊ እውን ክኽእሎ ይኽእል እዩ ምክንያቱ ለመጭመጭ ምባልን ጉንብሕብሕ ምባልን እውን ንፍዑ ስለ ዝኾነ ከምዚ ንሪኦ ዘለና ንሱ እውን ነቲ ታክቲክ ክጥቀመሉ ኣይክእልኒ ማለት ኣይኮነን ሻዕብያ ግን ካውንተር ንምግባር ቅልጡፍ ዝኾነ ስጉምትታት ክገብሩ ርኢናዮም ኢና ስቲል ግን ንሱ ብዝኾነ ይኹን ሓይሊ ክሰርሕ ክንብርከኽ ፀገም ከም ዘይብሉ ሻዕብያ ግን ቁሩብ ሓውሲኡ ይጎለዎም
معرنت بزلوا ديل كجبرون بر كبرناتهم كوجدلي دلينيهم سلازي زيان إثيوبيان أدفانتج أتبع كتاب شعبية زل مرحنة كم زياتهم قم بعبه سلازي بال إثيوبيا عدل على ولا ونتهم شعبية كسر حوز دخول زنا برو فقم حقهم يلهم نبعتهم كسعبوهم كم زغولين عنري ترجع أب زبنا ملص كتير خلهاون السنة قرن يروح يجون أبي جبرون تاريخها كمية that's why كم سلوا زخنة مس أمريكا زمدنا خجبري فتن مس China وناس أرك خوني كلونيهم روسيا أنت خونه ون بزح حجزات تجبروا لله من قصر بوتينسي وتهدراون تزي كنا بكال حجزات تجبروا الخمس دلي حلف حليفو أمباسادرنا روسيا بإثيوبيا أبزح حلفه أفدق بحري جبا إثيوبيا كتعبابري جبام قربات بمبال تزاري بنيرو سلازي ولا تنعبيت هجرات مشاركتنا إرترا خنا زغلا تقوم بحوم إثيوبياوين كسحبوهم كم زغلون مجمع تقداسنا تلو أتاونكو تقوم بحوم كسحبوا زي كله maybe جبتي أخذ كونت خل معناته مس جبتي أجمع سلازلهم جبتي كاباتهم تدليو نسمكو قبروا سلازي كله وي دليت سلازي بلو even عون جبتي ون قال أخو قبروا زغلهم سلازي إرترا حركة بتصبغنا إرترا أب نفسها استمر كوسا حيلي كتمسر سلات فتن يجن الشترة كأخولا يكون واقع سلازخ فلوها جزية سلاز بالعلكا نزون يمت موساد أقداسنا تلو أبزياو نسمع ቦት ምንድነው የሚለው ነገር ከኢትዮጵያ ጋር በተቃርኖ ነው የቆሙት ስለዚህ ኢሚዲየትሊ በተለየ ወደቡ ጉዳይ ከተነሳ በኋላ ሽፍት ያደረጉት ወደ ግብጽ ነው ወደ ግብጽ ሽፍት ያደረጉበት ምክንያት ምንድነው በኢትዮጵያ ውስጥ የሚነሱና ኤርትራን ደህንነትን ያሰጋኛል ብላ በመታሰብባቸው ጉዳዮች በግብጽ ጥላ ውስጥ መከለል ትፈልጋለች ሶ በግብጽ ጥላ ውስጥ ለመከለል ከኢትዮጵያ የደህንነት ስጋት ምክንያቱም ያ ጦርነት ካሄደ በኋላ በኤርትራ ውስጥ ስደት ነው የተፈጠረው የኢኮኖሚ ድቀት ነው የተፈጠረው ኢትዮጵያ ትልቅ ማርኬት ነው ኤርትራ በቀላሉ ልትለማ የምትችል በቆዳ ስፋቷ ትንሽ በህዝብ ቁጥርም አነስ ያለ ሀገር ነው ከኢትዮጵያ ጋር ስታወዳደራት ምናልባት የኢትዮጵያን 1/10ኛ አካባቢ የምታክል ሀገር ናት አርጀንታዩ ቲ አፍጥቅሚት ዝብለጽነ ሐቅነት አለው ኤርትራ immediately مزون انت خونه ابت ጉዳይ ናይ ቀይ ባሕሪ ምስተን ኣብቲ ከባቢ ዘሎ ሃገራት በቀረባ ክሰርሕ ጸኒሐ ሕጂ ጉዳይ ናይ ኣብቲ ባሕሪ ዝጀመረ ይኮነን ምስ ግብጺ ሓያል ዋን ጌራ ነይራያ ጉዳይ ናይ ባሕሪ ካብ ዝጅምር እዚ ናይ ኣቢ ዕንደራ ካብ ዝጅምር ግን እቲ ዝነበረ ርክብ ዕንቆት ክውስኸሉ ተኻይሉ እቲ ግን ትሱ ዝብሎ ዘሎ ግን ኤርትራ ጥራይ ኮነትን ከም ጌራ ግብጺ ያ ዝያዳ ደፊዓትሉ ንዑ ስለምንታይ እንታይ ኢልና ክንደ ግዜ ኣፍ ደገ ባሕሪ ኢትዮጵያ ምርካብ ማለት ንግብጺ ሱሳይድ እዩ زيادة ساتهم كوحطلهم زي دليل إثيوبيا أفتح بحر نخيت ركب اتدل حجر ويون عبس قاعد يسمع حجر منيا جبسيا مغنياته بزي نيل قداي كي تفتح ما خلوا نيافتح بحر تتوسي خلهم نفس قتلة هاوس قمت كون كم زغل سلاد فلتوسا that's why جبسنا بيرترا كتجوايز الرجل جبسي أبزو دبلومات ناتنا بيرترا حنسبنا يسلم لا حتى حنسبنا قال ملا تشد زلا أبزو خدوا تدمام سيرترا تراخب تفتن زلا أزي كم ما سوماليا كلتين هجراتين بر إيرترا كو actually زد بزبالة من قد ياخد كي تفتن زلا لكن جبسي قلت زخانة أنا تعدل أما إيرترا إثيوبيا تفتير زلا عدل كنت مزمزو معناته إيرترا إثيوبيا كالرقاون عبي سقعت كم زل عبي سقعت الله إيرترا إثيوبيا تتعريق جبسي شجر كقات مم كم زخل فلتيهم عبتبوتاتي اتزلوهم تلوا كتأفى خم زخل ቻይና ከፍተኛ ባለስልጣን በዛሬው ዕለት አስመራ ከተማ መግባታቸው ተሰምቷል እኙ የቻይና ከፍተኛ ባለስልጣን بريزيدنت إسياس أفوركي لومي إسران حدن تحساس أب ساعتات قدم قطري أب عدهالو نفولي لو خزباوت ريبابليك تشاينا أب قرن أفريقيا أمباسادر شو بينك تقبلو أزراريبوم بريزيدنت إسياسن أمباسادر شون أب ركبوم أب كلت أو زمدنا إيرتران تشاينان ني إيرتران هاجرات زوبان أب زقدسو قدياتن نعوم زتسألو أهقراوي معبالتاتن كمون بمسرة أخيبا مرحت هاجرات أفريقيا تشاينان منقستي خزباوت ريبابليك تشاينا أب قرن أفريقيا كتقبرو وطينو بزعبا زولو مدبات لمعتن مقان تقبارون أتوكيروم تميايوتوم أبتي ركب أمباسادر شو تشاينا مس هاجرات قرن أفريقيا بحفشا مس إيرترا دما بفلاي أب اتقبرو تصمدو مس فان سلامن مرققان مسرتاوي كم زخونة بمتقاس تشاينا نقدام النتات مدبات لمعت منقستي إيرترا الرعيمة أبركتو كتقبر قربتي مخانا الرقاقيصوم
ፍሉይ ልኡኽ ህዝባዊት ሪፓብሊክ ቻይና ኣብ ቀርኒ ኣፍሪቃ ኣምባሳደር ሹ ፔንግ ንኤሪና ኣብ ዝሃቦ ሓበሬታ ኣብቲ ዝተላዕለ ዞባውን ኣህጉራውን ጉዳያት መንግስታት ኤርትራን ቻይናን ተቀራራቢ ርድኢትን መርገፅን ከም ዘለዎም ክግንዘብ ከም ዝኽኣለ ብምንጻር መንግስቲ ቻይና ኣብ ልምዓታውን ጸጥታውን መዳያት ምስ ሃገራት ቀርኒ ኣፍሪቃ ሓቢሩ ክሰርሕ ድልው ከም ዝኾነ ገሊጹ ኣብቲ ርክብ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣምባሳደር ህዝባዊት ሪፓብሊክ ቻይና ኣብ ኤርትራ ሚስተር ሊ ጂያን ተረኺቦም ነይሮም ፕሬዚደንት ኢሳያስ አፈወርቂ ኣብ ዝሓለፈ ወርሒ መስከረም 2024 ኣብ ቻይና ኣብ ዝተቃንዐ ኣኼባ መራሕቲ ቻይናን ኣፍሪቃን ተሳቲፉ ነይሩ ፍሉይ ልኡኽ ህዝባዊት ሪፓብሊክ ቻይና ኣብ ቀርኒ ኣፍሪቃ ኣምባሳደር ሹ ፔንግ ኣብ ዝሓለፈ ወርሒ ሚያዝያ ኣብ ኤርትራ ተመሳሳሊ ርክብ ፈጺሞ መንባሩ ዝዝከር እዩ ተሰይመው እንደነበሩ ሕጂ እንታዩ እዚ ጉዳይ ዝክንሪኦ ከለና ናይ ቻይና ስትራቴጂካዊ ምንቅስቃስ ሓደ ኣብቲ ዞባ ዘሎ ክርፍስ ንቻይና ከርባሓ ከም ዘይክእል ምክንያቱ ኣብ ቀይ ባሕሪ ከጋጥም ዝኽእል ፀገም ኣብ መንጎ ኤርትራን ኢትዮጵያን ከጋጥም ዝኽእል ፀገም እውን እንተኾነ ቻይና ብኩሉ መንገዲ ክሰራናዓ ዝኾነ ይኹን ሚስ ካልኩሌሽንስ ኣብ መንጎ ኤርትራን ኢትዮጵያን ከጋጥም ዝኽእል ቀዳማይ ዝኸስር ኣካል መን እዩ ቻይና እዩ ኦፍኮርስ እቲ ህዝቢ ክልቲኡ ክሳራ ኣለዎ ግን ብቁጠባዊ ዓይኒ ዓብ ክሳራ ዘጋጥሞ ቻይና እዩ ዋይ ዓብይ ኢንቨስትመንት እዩ ዘለዎም ኣብኡ ከባቢ 14 ቢልዮን ዝትመን ዕዳ ድማ ኣለዋ ኢትዮጵያ ካልኣይ ዘራርባ ውግን ተጀሚሩ ኣብ ኢትዮጵያ እንታይ ዓይነት ዕንወት ክወርድ ክኽእል ዝፈልጥዎ የብሎምን እዚ ኩሉ ረብሓ ድማ ናብ ልዕሊኦም ይክወርድ ካልኣይ ሕውቲ ብዝፈጠሮ ንግዲ ናቶም ተሸጊሩ እንተሎ ኣብ መንጎ ኤርትራን ኢትዮጵያን ከጋጥም ዝኽእል ኩናት እውን ካልእ ሪስክ ክፈጥረሎም ከም ዝኽእል ይርድኦም እዩ ብካልእ መንገዲ ኣብቲ ዞባቲ ሰላምን ርግኣትን ክህሉ ቀዳመይቲ ትፅዕር ሃገር ቻይና እያ ክትከውን ኣሜሪካ ረብሓናታ ኣብ ዕግርግር እዩ ክትፈልጡ ዘለኩም ቻይና ግን ረብሓናታ ኣብ ሰላም እዩ ብካልእ መንገዲ ክንሪኦ ከለና ድማ ኣሜሪካ ኣብቲ ናይ ሶማሌላንድ ክትገብሮ ትኽእል ረብሓ ክሪኡ ከለዉ ንሳቶም ድማ ስትራቴጂካዊ ኣብ ቻይና ኣብ ጅቡቲ ጥራይ ዘለዎም ሓይሊ እኹል ክኸውን ስለ ዘይክእል ብፍላይ ድማ ኤርትራ ናብ ካልእ ሓይሊ ንኸይትኸይድ ምስ ኤርትራ ዘለዎም ኤንጌጅመንት ክቅፅል ከም ዘለዎ ፍሉጥ እዩ ናይ ሆፕ ኤርትራ ድማ ጸቕጡ ክትገብረሎም ከም ዘለዋ ገለ ነገር ምንቅስቃሳት ክትገብር ከም ዘለዋ ሳክት ንስለ ዘረባ ዲልስ ንምግባር ጥራይ ዘይኮነስ they have to really show ኤርትራ ኣገዳሲት ሃገር እያ ኣገዳሲት ሃገር ንሕና ጥራይ ኮና ንብል ኣገዳሲት ሃገር ምዃና ስምዕዎም ቶም ጎረቤታ ይብሉ ኣብዚ ፊኗ ወሳኝ በዓለም አቀፍ ፖለቲካ ላይ ወሳኝ እንድትሆን አድርጓታል ቀይ ባህር ላይ የተሰየመች ሀገር ናት ሁለት ወደብ የያዘች ሀገር ናት ከዛ በተጨማሪ ደግሞ ከኢትዮጵያ ጋር ያለው ታሪካዊና ባህላዊ ቁርኝት ቀላል የሚባል አይደለም ስለዚህ ኤርትራ ከጦርነቱ በኋላ የወታደር ካምፕ ነው የሆነችው ብዙ የሚሊተሪ ሳዋላይ ወጣቶቹ ስልጣና ማካሄድ አሁን የትምህርት የምናምን ሕጂ እቲ ዘረባናቶም ኩሉ ግዜ ብግምጣል እንዲዩ ሓልዮት ናይ ህዝቢ ኤርትራ ስለ ዘለዎም ኣይኮነን ከምዚ ክብሉ ከለዉ ገለገለ ሰብ ኣሎ ሓልዮት ናይቲ ህዝቢ ከለዎም ይድንግፁልና እዮም ነው ደንጊፆም ልካ ይፈልጡን እዮም ኣነ ኣብዛ ቻነል ናተይ ንፁር ክኾነካ ዝደሊ ካብ ኢትዮጵያ ድንጋፀ ኣይትፀብሕ ኢትዮጵያ ከም ሃገር እቲ ፖለቲካዊ ኢሊት ህዝቢ ካላርሲ እቲ ፖለቲካዊ ኢሊት ናይ ኢትዮጵያ እቲ ኢትዮጵያ ከም ማሕደር ዝኽእል ኣብ ልዕሊ ህዝቢ ኤርትራ ይኹን መሬት ኤርትራ ኣብ ልዕሊ ህዝቢ ኤርትራ ድንጋፀ ዝበሃል ክህልዎ ይክእልን እዩ እቲ ረብሓ ዘለዎ ካብቲ ድንጋፀ ንላዕሊ እዩ ከም ሰብ መተን ክድንግፁልካ ይኽእሉ ገለ መለ ክትብል ትኽእል ኢኻ ረብሓ ናቶም ግን ኤርትራዊ ድማ ኣብ ታሪክ ናቶም እቲ ዝበርትዕ ህዝቢ ምዃኑ ፈሊጦም ኣለዉ ሽዱሽተ ድዮም ክንደይ መራሕቲ በፂሖም ኣለዉ ሃይለ ስላሴ ደርግ መለስ ሃይል ማርያም ኣቢ ኤክሰትራ ክቕፅል እዩ ድሕሪ እውን ቅድሚኦም ዝነበሩ ኣብ ታሪክ ዝነበሩ እውን ኤርትራ ዝበሃል ህዝቢ ሓያል ህዝቢ ምዃኑ ይፈልጡ እዮም እቲ ኣብ ኤርትራ ዘሎ ፀጋታት ድማ መተካእታ ዘይብሉ ኣገዳስነት ዘለዎ ፀጋታት ምዃኑ ድማ ይፈልጡ እዮም ስለዚ ኣብ ህዝቢ ኤርትራ ክንምንታይ ከሽክዑካ ይፍትኑ ብትግራይ ድዮም ክመፁ ብዓፋር ድዮም ክመፁ ንህዝቢ ማለት ቅርበት ናይ ህዝቢ ከም ዘለዎም ድንጋፀ ከም ዘለዎምን ብሃይማኖት ድዮም ክመፁ ብገለ ድዮም ክመፁ ኩሉ ግዜ ናብቲ ገባሕርና ስትራቴጂካዊ ኣገዳስነት ናይቲ ሃገር እዮም ቀዳምነት ዝህቡ ንህዝቢ ኤርትራ ኣይኮኑን that's why ድማ ህዝቢ ኤርትራ ክደክን ክረክብን እዮም ዝደልይዎ ክፀግብን ፅቡቅ ክረክብን ኣይደልዩን እዮም እንተፀጊቡ ሓያል እንድሕሪ ኮይኑ ዕድል የብሎምን ጀስት በዚያ መንገዲ ክንርድኦ እንድሕሪ ክኢልና ሓደ ዓብ ፀገምና ፈቲሕና ኣለና ምክንያቱ እቲ ዝዓበየ ሽግር ኣነ ዝረኣኽቦ ኣብ ታሪክ ናይ ኤርትራ ኢትዮጵያ ሓይላ ትገብሮ ካብ ትገብሮ ፀገም ኤርትራውያን ከዲዖም ምስ ኢትዮጵያ ኮይኖም ንኤርትራ ዘምፅኡላ ፀገም ይበዝሕ ክደግመያ እዚያ ቃልሲ ናይ ህዝቢ ኤርትራ እውን ዘካበደ ነገር እንተሎ ኤርትራውያን ምስ ደርጉ ኮይኖም ምስ ሃይለ ስላሴ ኮይኖም ኢቭን ኣብ ግዜ ረፈረንደም ምስ ሃይለ ስላሴ ኮይኖም ነቲ ናይ ኤርትራ ኣንፃሩ ከም ዝሰርሑ ዝነበሩ ስለዚ ናይ ኤርትራ ፀገም ብዓብዩ ኢትዮጵያውያን ዘሽክዕዎም ኤርትራውያን ነቲ ቃንዛ ናይ ህዝቢ ኤርትራን ሽግር ናይ ህዝቢ ኤርትራን ስቃይ ናይ ህዝቢ ኤርትራ
ካብጥን ትክሳብ ሎሚ ዝቐጽልዎ ዘለዎ ሰምዮም ኢትዮጵያ ድሌትኩም ክትብሎም ትኽእሉ እዮም ፀላኢ ሃገር እዩ እቲ ዝዓበየ ሽግር ናትና ግን ኢትዮጵያ ድማ ብተደጋጋሚ ትጥቀመሉ ታክቲክ እንታይ እዩ ካብ ህዝብና ገለ ክፋል ብዝተፈላለየ መንገዲ ምስኣክ ከም ዝሰርሕ እሚና ሓንሳብ መራሕቲ ሃይማኖት ክኾኑ ይኽእሉ ብመንገዲ ሃይማኖት ክመፁና ይኽእሉ ሓንሳብ ብሄር ገይሮም ክመፁ ይኽእሉ ሓንሳብ ብዝተፈላለየ መንገዲ ብረብሓ ብምሁራት ክመፁ ይኽእሉ እቲ ዕላማ ግን ኩሉ ግዜ ንህዝቢ ኤርትራ ንበዲ ነጋር እዩ ንጥቕሚ ህዝቢ ኤርትራ ኣይኮነን ታሪኽካ ተመሊስካ ተገንዘቦ ወላ ጥንቲ ተመሊስካ ተኸይድካ እውን ነገስታት ናይ ኤርትራ ሓደ ዓቢ ብድሆናቶም ካብ ኢትዮጵያ ዝብገስ ሓይሊ እዩ ነይሩ ስለዚ if we are clear ኣብዚ ነገር እዚ ክንርዳእ እንተኽኢልና the first thing ንፀላኢኻ ክትፈልጦ እዩ ዘለካ ፀላኢኻ ምፍላጥ ማለት ድማ ታክቲክ ክትጥቀመሉ ዝኽእል ካብ ታሪክ ክትግንዘብ ኣለካ ምክንያቱ እቲ ፀላኢና ፊት ንፊት ገጢሙ ንኤርትራውያን ከም ዘይስዕሮም እቲ ታሪክ ሰነድ ኣለካ ሰፊሕ ሰነድ እንድሕር ኣለካ ካብኡ ንላዕሊ መረጋገፂ ኣይደልን ኢኻ እቲ ናይ ቃልሲ ዘናውሖን እቲ ሽግር ትምረት ዘግድዶን ግመን እዩ እቶም ኤርትራውያን ነቲ ሓይሊ ናይ ህዝቢ ኤርትራ ዝፈልጡ ምስቲ ፀላኢ ክስለፉ ከለዉ ኣብ ዝቐረባ እውን እኮ ትግራይ ትዕወት ዝብል ዝነበረ ሓደ ዓብ ክፋል ናይ ካብ ኤርትራ ተወሊዱ ዝዓበየ ክኸውን ይኽእል ክፋል ሕብረተሰብ ዋላ ኣቡዲ በዲኡ ኢትዮጵያዊ ክኸውን ይኽእል ኤርትራዊ ክኸውን ይኽእል ብዘየገድስ ብክልቲኡ በቡን በዲዩን በብሓጎታቱን ኤርትራዊ ኮይኑ ኣይዲዮሎጂካል ብስነ ሓሳብ ግን ምስ ትግራይ ዝረዓመ መንእሰይ ከም ዘለዎ ምፍላጥ የድሊ ገለገለ ሰብ ኣሎ ተጋሩ እኮ እዮም ሳቶም ኖ ደቂ ተጋደልቲ ደቂ ስውኣት ኣብቲ ናይ ትግራይ ኣይዲዮሎጂ ዝረዓሙ ከም ዘለዎ ክትፈልጥ ኣለካ ምናልባት እቲ ዘረባፁ ኢልካ ኣኻኺብካ ምዝራብ ኣይኮነን እዚ ድማ ደይመደይሉ እቲ ኢሊት ናይ ትግራይ 26 ዓመት ፀጋታት ኢንቨስት ገይሩ ንገለገለ መንእሰያት ሕፅበት ኣእምሮ ካብቲ ካብ ኤርትራ ክመፁ ከለዉ ብፅቡቅ ኣቀባብላ ከም ዝገብሮምን ማይን መግብን እናሃበ ትምህርቲ ዕድል ከም ዝረኽቡ ንገለገለ ሰባት ድማ ስኮላርሽፕ ንደገ ከም ዝኸዱ ኣብ ዓዲ ኢትዮጵያ ከም ዝመሃሩ ዕድል ገይረ ነቶም ደረፍቲ ድማ በቃ ገንዘብ ሂቡ መኪና ከም ዝዝውሩን ገለመለ ገይርዎም እዚኦም ይፈትውናዮም ንዓና ቀዳምነት ዝሕለቁልና እሶም እዮም ገለገለ እቲ ኣጀንዳ ግን እንታይ እዩ ልክዕ ከምታ በርባዕታት አንድነት ንክገብሩ ዝፀዓርዎ ገምጢሉ ናይ አንድነት ተመክሮ ስለ ዘለዎም ሃይለ ስላሴ ዝገበሮ ነታ መፅሓፍ ስለ ዘንበብዋ ደጊሞም ንእሽተይ መንእሰይ ናይ ኤርትራ ፅቡቅ ገይሩ ዘይፈልጣ ፅቡቅ ገይሩ ዘይበሰለ ቤላ ገይሮም ነዚ ብደርፍን ብገለን ሕውነት ኣለና ታሪክ ኣለና ገለ ኣለና ንሕና ክንከላኸለልኩ ኢና ናፅነት ንሕና ኢና ሂብናኩም ኣብ ቃልሲ ሓጊዝናኩም ኢና ብላብላ ብዝብል እሚኖም ነቲ ናብኦም ገይሮም ነቲ ኣጀንዳ ናይ ባሕርን ናይ መሬትን ንምስላጥ እዩ ነይሩ ስለዚ ህዝቢ ኤርትራ ሓንቲ ክገብራ ዘለዎ ኩልና ክንገብሮ ዘለና ኤቭሪባዲ ንኤርትራ ዝሓልየላ ንህዝቢ ኤርትራ ዝሓሊ ክገብሮ ዘለዎ እንታይ እዩ ብዛዕባ እቲ ፀላኢ ክጥቀመሉ ዝኽእል ታክቲክ ለይቲ መዓልትን ክምህሮ ኣለና ነቲ ንእሽተይ ወለዶ እቲ ዓብ ወለዶ ነቲ ኩነታት ስለ ዝረኣዮ ይርድኦ እዩ ይፈልጦ እዩ ሓድሽ ነገር ኣይኮነን ንዑ እቲ ንኡስ ወለዶ ግን ብፍላይ ኣብ ስደት ከዓ ነዊሕ ዝገበረ ንዑታት ከይፈልጦ ይኽእል እዩ ኢትዮጵያ ኣብቲ ጎደናታት ኣብ ኣዲስ ኣበባ ትርእዮ ዘላ በለጭለጭ ዝብል ገለመለ ይስዕበ እዩ ኣብ ኤሮጳ ትነብር ተኮይንካ በለጭለጭ ናይ ኣዲስ ኣበባ ክስዕበካ ናቹራል እዩ ዱባይ ክስዕበካ ናቹራል እዩ ተፈጥሯዊ ፍሉይ ነገር ኣይኮነን ፅቡቅ ነገር ዘይመነሰብ የለን ተርዲኦም ኣሎ ፅቡቅ ነገር ልክዕ ከምቲ ንስኻ ኣብ ፊልምታት ትርእዮ ከምኡታት ዘይመነሰብ የለን እዚ ኣብ ኤርትራ ከምኡ ዘይምህላው ደብለጭለጭ ነገር ዘይምህላው ንክንደይ መንእሰይ ናትና ፅቡቅ ራእይ ብዛዕባ ኤርትራ ከም ዘይህልዎ ገይርዎ ኣሎ እዚ ፋክት እዩ ክትቅበሎ ክትክእል ኣለካ ንኣብነት ኣብ ግዜ ቃልሲ እቲ ብሰውራ ዝነበረ ምስቲ ኣብ ኣስመራ ኮፍ ኢሉ ዝነበረ ወይ ኣብ ከተማታት ኮፍ ኢሉ ዝነበረ ሓደ ኣይኮነን ኤርትራ ሂወት ናቱ እቲ ኣብ ሰውራ ከርተት ዝብል ዝነበረ ኣርሒቑ ስለ ዝጥምት እምበር እቲ ኣብ ኣስመራ ኮፍ ኢሉ ኣብ ቤት ፅሕፈት ዝሰርሕ ዝነበረ ወይ እውን ሂወቱ ክመርሕ ዝነበረ ጥዑም ሂወት ይነብር ከም ዝነበረ ጠፊዎ ኣይኮነን እቲ ዘገርመኒ ክፋል ድማ the most amazing part ንዓይ ካብ ሳሕል ኣብ ጥልያን መፂኦም ደርፊ ከስምዑ ከለዉ ኣብ ጥልያን መፂኦም ኣብ ኣሜሪካ ከይዶም ጎስጓስ ገይሮም ናብቲ በረኻታት ሳሕል ክምለሱ ከለዉ እቶም ተጋደልቲ ይኹኑ እቶም ስነ ጥበበኛታት ይኹኑ ኢቨን እቶም ካድረታት ናይቲ አንቀሳቃሲ ናይቲ ህዝባዊ ግንባር እዚ ክንምንታይ ዕላማ ከም ዘለዎ ምክንያቱ ከመይ ዝበለ ምቾት እናረኣኻ ሰብ ሰሪዑ ዝነብር ስድርኡ ዝኣሊ ንደቁ ዘምህር ዘሎ እናረኣኻ ንስኻ ግን ናብቲ በረኻታት ናይ ሳሕል ከይድካ ቃልሲ ትቕፅል ኢማጂን ኣብ 82 ዝመፅእ ዝነበረ ኣብ 85 ዝመፅእ ዝነበረ ገለመለ ናፅነት ሽዑ ይኮነ መፅኡ ነዊሕ ዓመታት ክንደይ ኣብኡ ነይሮም ተመሊሶም ዝተሰውኡ ኣለዉ ስለዚ እንታይ ዘርእየካ ኤርትራ ክትሰርሓሉ ዘለዋ ነቲ ናታ ፅቡቅ ነገር ክትፈልጥ ክትክእል ኣለዋ ንሱ ጥራይ ዘይኮነካ ፀላእቶም ክሳዕ ክንደይ ብዘብለጭልጭ ከሽክዑና ከም ዝኽእሉ ብፍላይ ብወገን ኢትዮጵያ ክመፅእ ዝኽእል ታክቲክ ብፍላይ ድማ
ምስ ኢትዮጵያ በዓል ፈረንሳ ኣሜሪካ ተወሲኽካ ድማ ትገይም ንምንታይ ሓያል ከም ዝኸውን ክንግንዘብ ከም ዘለና እዚ ድማ ንዓና ንሓዋሩ ብድሆ ክኾነና ከም ዝኽእል ብምግዛብ ኩሉ ሰብ ነቲ ንእሽተይ ወለዶ ክምህሮን ከንቅሖን ከም ዘለዎ ክነግር ይደላነ ነዚ ድማ ክንሰርሓሉ ኢና ኣብዚ ቻነል እዚ ለይቲ መዓልትን ንዑይና ክንሰርሕ ንፍትን ትመንሰይ ነዚ ተፈሊጡ ድማ ኤርትራ ኣብ ህዝባ ይትቐንዲ ሓይላናታ ካብ ህዝባ ያቲ ፀጋኣ ንህዝባ ጥራይ እንተሒዛ ድማ ኩሉ ክትበፅሖ ትኽእል እያ ኣይኖ ናይሎም ቁርብ ነዊሓትኩም ኣላ ላይክ ምግባር ሰፖርት ምግባር ልዕሊ ኩሉ ድማ ርእቶታት ናትኩም ድማ ፀሓፈ ፕሊዝ ኣብዚ ቪድዮ እዚ ነታ ቪድዮ ትሰምዕ ነቲ ኮሜንት የንብቦ እዩ ስለዚ ፅቡቅ ርእቶ እንተለኩም ካብ ናተይ ዝፍለ ነቐፌታ ማዕረምታ ተወሳኺ ሓበሬታ ኣብ ኮሜንት ሰክሽን ግደፉ ነቶም ሰባት ካባይ ንላዕሊ እውን ንዑ ብኡ ገይሮም ክመሃሩ ይኽእሉ እዮም ስለዚ ትፈልጡ ኣፍልጦ ዘለኩም ተመክሮ ዘለኩም ስለ ዘለኹም ሓበሬታ ግደፉ እናበልኩም እዚያ ደርፊ ክገድፈኩም ኣብ ካልእ ይራኽበና عايز جبر حزبي سعب بناركبو هذا توديو هذا الزدربو كل فوق الجو وصاني ذات معرف يا أخلا مرتو حزب الله معرف مسر زمانك مسر زنسكي كشاب كرمو تنكسكي عفي حزبي أفضل من عيسرا كله بروحو المهن ورسو خلا بتقو مبتغى من خلا بفوري وانا نتبالك ابا يا ناي مدرتا علي فوق يوم جاكرو هاقواف بري قدفو علوف قصلتاتو جيتو تنكفوتا صحفتا صحيفو محتم مسخنبرو هجاتا بتاميو مسلات كومرو سسر بحطات جلان يملو يقمط القزية على ما تطللو سلام كن سلام